ብታላቅ ግርማ፣ በክብር ያለ ግርማ። በታላቅ ግርማ በክብር ያለ ግርማ። በታላቅ ግርማ በክብር ያለ ግርማ። በታላቅ ግርማ ምድራዊ ነገር ኣይኮነን ተስፋና። ኣሜን። ሰማያዊ ነገር እዩ ተስፋና። ኣሜን። ሰማያዊ ነገር እዩ ኣቦና። ኣሜን። ኣብኡ ኢና ንውከል። ኣሜን። እሙንቶና ኣብኡ ጥራሕ እዩ። ኣሜን። ሃሌሉያ። ሃሌሉያ። ኣሕዋተይ፣ ብዙሓት ኣለናልካ፣ ብዙሓት ኣለናልካ ክብሉኺ ይኽእሉ እዮም። ኣለናልኩም ክብሉ ይኽእሉ እዮም። ሃሌሉያ። ኢየሱስ ግን እቲ ዘለኹ ዘለኹ ዝብል፣ ሃሌሉያ፣ እቲ መጀመርያን መወዳእታን ዝኾነ፣ እቲ ኣልፋ ኦሜጋ ዝኾነ፣ እቲ ንጉስ ነገስታት ዝኾነ፣ ሃሌሉያ፣ ሎሚ ክንዝምረሉ ኢና ንዑ። ኣሜን። ንስኻ ጥራሕ ትኣክል ኢኻ ክንብሎ ኢና። በቃ፣ ሃሌሉያ፣ አንተ ትበቃኛለህ ክንብሎ ኢና። ሃሌሉያ፣ ንስኻ ጥራሕ፣ ሃሌሉያ፣ ብቑዕ ኣምላኽ፣ ሃሌሉያ፣ ዝጎድለካ ዘይብልካ፣ ሃሌሉያ፣ ስልጡን ኣምላኽ፣ ሃሌሉያ። ኣሕዋተይ፣ ንሱ ካብ ህልውና እዩ ዘውፀካ። ሃሌሉያ። ሰይጣን ካብ ህልውና እዩ ዘውፀካ። እግዚኣብሔር ምፅኡስ ኣዳም ኣበይ ኣለኻ፣ ኣበይ ኣለኻ ክሳብ ዝበሃል ማለት እዩ። ካብ ህልውና እዩ ኣውፅዎ ኣሕዋተይ። ካብቲ ክብሪ እዩ ኣውፅዎ። ካብቲ ጣዕሚ ዘለዎ። ሃሌሉያ። ሎሚ ግን ተስፋይ ኣምላኸይ እዩ። ኣሜን። ዝጽበዮ ንሱ ጥራሕ እዩ። ሃሌሉያ። ዝጽበዮ ንሱ ጥራሕ እዩ። ሃሌሉያ። ኣሕዋተይ፣ ከምተን ሓሙሽተ ደናግል፣ ሃሌሉያ፣ ክንጸባበዮ ኢና ንጎይታ። ሃሌሉያ። ዘይትና መሊእና፣ ጢኒና መሊእና። ሃሌሉያ። ብኽብሪ ክንጽበዮ ኢና። ሃሌሉያ። ንስኻ ትኣክል ኢኻ ኢየሱስ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተለኻ። ንስኻ ትኣክል ኢኻ ኢየሱስ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባይ፣ ምሳይ እንተለኻ። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደለዮ፣ ከምቲ ንሶም ዝበሉኒ፣ ንሳቶም የለዉና፣ ብኣኻ ግን ኣይሓፈርኩ። ኢየሱስ ኣየሕፍርን እዩ። ኢየሱስ ኣየሕፍረናን እዩ። ሃሌሉያ። ሓደ ግዜ ክምስክረልኩም፣ ኢየሱስ ጎይታ እዩ። ሓደ ግዜ ሰዓት 11 ለይቲ ተደዊልኒ ሲ፣ ካብ ኣሜሪካ እዩ ተደዊልኒ። እታ ሰብ ቤተሰብ እያ፣ ግን ኣይፈልጣን እየ ብሓጺሩ። ቀጥታ ሰላም፣ በቃ ካብ ገዛ እየ ቴሌፎንካ ወሲደያ ኢላ ደዊላትለይ። ኦኬ፣ ከምዚ ከምዚ እየ ገለ ምስ በለትን፣ ኦኬ፣ ኣይተረዳእን፣ እሺ ገለ ኢላ ሰላም ንበሃል። ደሓር ቀጥታ ናብ ወረቐት ሓይታትን፣ ወረቐት ኣለካ ዶ ናይ እዚ እንዳ ኣራ ምሻሉ ሪቫይሌሽን ኣለካ ዶ ኢላትኒ። እወ ኣለኒ ገለ ኢለያ። ደሓር ከኣ እሞ ከመይ ኣሎ፣ ጽቡቕ ኣሎ ዶ ትብለኒ። እወ ልክዕ እዩ፣ ሽምካ ገለ ኩሉ ቅኑዕ እዩ፣ ቅኑዕ እዩ። እሺ ናተይ ምስ ወደኣት ከኣ እሞ ናይ ሓውኻ ኸ? እወ ናቱ ቅኑዕ እዩ ዋላ ኢለ። ሽዑ ኣጠራጢራትኒ። ሽዑ ሓቲተዮ ንዑ ማለት እዩ። ምሸት ምድሪ እዩ። እምባእ፣ ገለ ኢለ ቀጥታ እያ ናብኡ ኣትያ ከም ዝብለኩም። ደሓር ከምኡ ተባሂልና ተዘራሪብና፣ ትኽክል እዩ፣ እወ ትኽክል እዩ፣ በቃ ከምዚ ኣጠራጢራትኒ ወላ ንዓይ፣ ወላ ነቲ ትኽክልሲ ከይደ ባልጃይ ርእየ ቸክ እየ ገይረዮ። ኣይገርመኩምን? ቅድሚ ዓመት እየ ዝነግረኩም ዘለኹ። ክሳብ ሕጂ ደዊላትለይ ኣይትፈልጥን እያ። ተደዊሉኒ ይፈልጥኒ ብድሕሪኡ ማለት እዩ። ኢየሱስ ጎይታ እዩ። ኢየሱስ ግን ኣለኒ። ኣሜን። ሃሌሉያ። እስከ ክብሪ ምጽኡ ንእግዚኣብሔር። ሃሌሉያ። እንታይ ክብለኩም ኢለ፣ ሽዑ ምሸት ምድሪ ልበይ ብጣዕሚ ተታሒዙ። ብድሕሪኡ ተኸድኩስ ልበይ ተታሒዙ። ብድሕሪኡ ነዊሕ ገይረ ልበይ ተታሒዙ። ብጣዕሚ በቲ ፕሮሰስ ማለት እዩ። ገብረለይ ሃገር ማለት እዩ። ልብኻ ዝሕዝ ኣይህበካን እዩ ኣምላኽ። ልብኻ ዝሕዘካ ተኾይኑ የሕድጎ እዩ፣ ይገድፎ እዩ። ልብኻ እኮ ኢየሱስ ጥራሕ ይቆጻጸሮ መዲብዎ ዘሎ። ኣሜን፣ ሃሌሉያ። ኢየሱስ ጎይታ እዩ። ኣነ ብጣዕሚ ደስ ኢልና። ኣሜን። ኣብዚ ምህላወይ ብምሕረት እግዚኣብሔር እዩ እሱ። ኣሜን። ክብሪ ምጽኡ ንእግዚኣብሔር። ሃሌሉያ፣ ሃሌሉያ። ኣቦ ኣደ ተዘይሃለዉ፣ ቀረባ ዘመድ እንተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ምሳይ እንተሎኻ። ንስኻ ትኣክል ኢኻ የሱሰይ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተሎኻ። የሱስ ኣብ ማእከልና እዩ። የሱስ ምሳና ኣሎ። ክብሪ ንእግዚኣብሔር ይኹን፣ ዕልልታ ንእግዚኣብሔር። እስከ ብሓደ መንፈስ፣ ብሓደ ልቢ፣ ብሓደ ሓሳብ ኮይንና ክንዝምር ኢና። ሃሌሉያ። ማለትና ኮይኑ በቃ፣ ሃሌሉያ። ማለትና ኮይኑ ኣብ ውሽጥና ክነእውጆ ኢና። ሃሌሉያ። በይንኻ እኹል ኢኻ በሎ በቃ። ንስኻ ትኣክል ኢኻ የሱስ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተለኻ። ንስኻ ትኣክል ኢኻ የሱስ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባይ፣ ምሳይ እንተለኻ። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደልየዮ፣ ከምቲ ንሶም ዝበሉኒ፣ ንሳቶም የለዉን፣ ብኣኻ ግን ኣይሓፈርኩን። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደልየዮ፣ ከምቲ ንሶም ዝበሉኒ፣ ንሳቶም የለዉን፣ ብኣኻ ግን ኣይሓፈርኩን። ንስኻ ትኣክል ኢኻ የሱስ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተለኻ። ብዙሓት እዮም ነይሮም ኣለናልካ ዝበሉኒ፣ ኣለዉኒ ኢለ ደልየዮም ከምቲ ንሶም ዝበሉኒ፣ ንሳቶም የለዉን። ብኣኻ ግን ኣይሓፈርኩን። ንስኻ ትኣክል ኢኻ የሱሰይ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ባባይ፣ ምሳይ እንተሎኻ። ኣብ ወደ ተዘይሃለዉ፣ ቀረባ ዘመድ ተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ምሳይ እንተሎኻ። ንስኻ ትኣክል ኢኻ የሱሰይ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተሎኻ። ኣብ ወደ ተዘይሃለዉ፣ ቀረባ ዘመድ እንተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ኣቦይ፣ ምሳይ እንተሎኻ። ንስኻ ትኣክል ኢኻ የሱሰይ፣ ንስኻ ትኣክል ኢኻ፣ ንስኻ ትኣክል ኢኻ ኣቦይ፣ ምሳይ እንተሎኻ። ኣብ ወደ ተዘይሃለዉ፣ ቀረባ ዘመድ ተተሳእኑ፣ ዓርኪ መሓዛ እንተጎደለ፣ ኣለኹ ዝብል እንተጠፍአ፣ ንስኻ ትኣክል ኢኻ ምሳይ እንተሎኻ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ፣ በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። በይንኻ፣ በይንኻ፣ በይንኻ ምዃንካ ከም ዘይብልካ መሰታ፣ በይንኻ ምዃንካ ከም ዘይብልካ መሰታ። የውርየ ዘንቱ ኣለዉ ፍጥረትካ። ፍሉይ ምዃንካ ሰማይ ምድሪ ይፈልጡ፣ ክብሪ ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ዕቤት ድማ ይህባኻ። ሃሌሉያ! ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምፀን ድማ የስምዓኻ። እስከ ዓቢ ኢኻ፣ ሃሌሉያ! ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ በዓል ዓቢ፣ ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርመር እቲ ናትካ ጎደና ዓቢኻ በይንኻ በዓል ዝና። ዝፈጠርካዮ ፍጡር ይብል ኣሎ በይንኻ ክበር። ዝፈጠርካዮ ፍጡር ይብል ኣሎ በይንኻ ክበር። ፍሉይ ምዃንካ ሰማይ ምድሪ ይፈልጡኻ፣ ድማ ይህቡኻ። ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህባኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ዕቤት ድማ ይህባኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምጸን ድማ የስምዓኻ። እስከ ዓቢ ሃሌሉያ። ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ ኢኻ ዘይምርመር እቲ ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ። ዓቢ ኢኻ ዘይምርመር እቲ ናትካ፣ ዓቢ ኢኻ በይንኻ በዓል ዝና። በዓል ዝና የሱስ ጥራሕ እዩ። ሃሌሉያ። ዝፈጠርካዮ ፍጡር ይብል ኣሎ በይንኻ ክበር። ዝፈጠርካዮ ፍጡር ይብል ኣሎ በይንኻ ክበር። እስከ ጉባኤ ኩሉ ይዘምር። ሃሌሉያ። ይብል ኣሎ በይንኻ ክበር። ፍሉይ ምዃንካ ሰማይ ምድሪ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ጸሓይ ወርሒ ይፈልጣኻ፣ ክብሪ ድማ ይህባኻ። ፍሉይ ምዃንካ ከዋኽብቲ ይፈልጡኻ፣ ዕቤት ድማ ይህቡኻ። ፍሉይ ምዃንካ ኣዕዋፍ ሰማይ ይፈልጣኻ፣ ድምጸን ድማ የስምዓኻ። ዓቢ ኢኻ ዘይምርመር ትናትካ ዓቢ ኢኻ ብሓቂ እወ ብሓቂ ዓቢ ኢኻ ዘይምርመር ትናትካ ጎደና ዓቢ ኢኻ በይንኻ በዓል ዝና ዓቢ ኢኻ ትናትካ መገዲ ዓቢ ኢኻ ብሓቂ እወ ብሓቂ ዓቢ ኢኻ ዘይምርመር ትናትካ ጎደና ዓቢ ኢኻ በይንኻ በዓል ዝና። ሃሌሉያ። ሃሌሉያ። ዓቢ ኣምላኽ ኢና ነምልኽ። ሃሌሉያ። ዓቢ ኣምላኽ እምበር ዓቢ ሽግር የለን። ሃሌሉያ። ዓቢ ኣምላኽ እምበር ዓቢ ጉዳይ የለን። ሃሌሉያ። ዓቢ ኣምላኽ እምበር ዓቢ መከራ የለን። ሃሌሉያ። ኢየሱስ። ክዛረብ ከዘንቱ ዕቤትካ ክነግረሉ ከውሪ ስራሕካ ዓቢ ኢኻ እግዚኣብሔር፣ ዓቢ ኢኻ እግዚኣብሔር፣ ኣይትምርመር፣ ዓቢ ኢኻ እግዚኣብሔር፣ ስልጡን እግዚኣብሔር፣ ስልጡን እግዚኣብሔር፣ መንቅብ የብልካ፣ ዓቢ ኢኻ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ዓቢ እግዚኣብሔር፣ ስልጡን፣ ስልጡን እግዚኣብሔር። ሃሌሉያ። ክድምፁ ንጎይታ። ሃሌሉያ። ሕጂ ድማ ብጣቕዒት ከነኽብሮ ኢና። ሃሌሉያ። ልዕል ከነብሎ ኢና ነዚ ኣምላኽ እዚ፣ በቃ ከፍ ከነብሎ ኢና። ሃሌሉያ። በይኑ ጥራሕ ይንገስ። ሃሌሉያ። ንዓመት ብምሕረትካ ብሳህልኻ ትኽልል ጎይታ ጎይተት ኢኻ ድላይካ እትገብር ትማሊ ኣሳጊርካኒ ካብ ጸላይ ካብ ጸላይ ይኣምነካ የሎስ ዘስግኣኒ የለ ይኣምነካ የሎስ ዘስግኣኒ የለ ኣታ ዓቢ ኣምላኽ ተወኪለካ ኣይሓፈርኩ ተማሚነልካ ኣሳጊርካኒ ከይደክም ሓንጊርካ ካብ ዓሚ ንሎሚ ኣብ መንኮብካ ጺርካ ኣታ ዓቢ ኣምላኽ ተወኪለካ ኣይሓፈርኩ ተማሚነልካ ኣሳጊርካኒ ከይደክም ሓንጊርካ ካብ ዓሚ ንሎሚ ኣብ መንኮብካ ጺርካ። እስከ ጣቕዒት ንጎይታ። ሃሌሉያ። ዕልልታ ካብዚ ንላዕሊ የለን፣ የለን። ዕልልታ ንጎይታ ይኹን። እዚ ዓቢ ኣምላኽ ክኸብር ጥራሕ እዩ ዝግብኦ። ሃሌሉያ። ንዓመት ብምሕረትካ ብሳህልኻ ትኽልል ጎይታ ጎይተት ኢኻ ድላይካ እትገብር ትማሊ ኣሳጊርካኒ ካብ ጸላይ ካብ ጸላይ ይኣምነካ የሎስ ዘስግኣኒ የለን ይኣምነካ የሎስ ዘስግኣኒ የለን ኣታ ዓቢ ኣምላኽ ተወኪለካ ኣይሓፍር ተኣማሚነካ ኣሳጊርካኒ። ዘሳግረና ኣምላኽ ስሙ ይባረክ። ሃሌሉያ። ዙርያ ኣብ የማናይ ኢድካ ተወቂጡ ስመይ ሳህልኻ ምሕረትካ ኩሉ ግዜ ምሳይ ዝበሎ ዝገብር እሙን ኢኻ ኣምላኸይ። ዝኣተወ ኪዳን ዘይጠልም እሙን ኢኻ የሱሰይ። ኣታ ዓቢ ኣምላኽ ተወኪለካ ኣይሓፍርን ተማሚነልካ ኣሳጊርካኒ ከይደክም ሓጊርካ ካብ ዓቢ ኣታ ዓቢ ኣምላኽ ተወኪለካ ኣይሓፍርን ተማሚነልካ ኣሳጊርካኒ ከይደክም ሓጊርካ ካብ ዓቢ ብቓልኻ እታ ናይ ሓዊ ቀቲልካዮ ዙርያይ ኣብ የማናይ ኢድካ ተወቂጡ ስመይ ሳህልኻ ምሕረትካ ኩሉ ግዜ ምሳይ ዝበሎ ዝገብር እሙን ኢኻ ኣምላኸይ። ዝኣተዎ ኪዳን ዘይጠልም እሙን ኢኻ ፍትወይ። ኣታ ዓቢ ኣምላኽ ተወኪለካ ኣይሓፍርን ተማሚነልካ ኣሳጊርካኒ ከይደክም ሓንጊር ካብ ዓቢ ኣብ መንጎካ ጌርካ ኣሳጊርካኒ ከይደክም ሓንጊርካ ካብ ዓቢ ኣብ መንጎካ ጌርካ። ቅልጽምቶም ኩሎም ሓያላት ዝበሃሉ ሰባቢርካ ኣብ ትሕቲ እግረይ ግለጾም ንዓይ ስልጣን ሂብካ ናይ ዘላለም መድሕነይ ንስኻ ኢኻ የሱሰይ ሰላም ንጉሰይ ናይ ዘላለም መድሕነይ ንስኻ ኢኻ የሱሰይ ሰላም ንጉሰይ። ቅልጽምቶም ኩሎም ሓያላት ዝበሃሉ ሰባቢርካ ኣብ ትሕቲ እግረይ ግለጾም ንዓይ ስልጣን ሂብካ ናይ ዘላለም መድሕነይ ንስኻ ኢኻ የሱሰይ ሰላም ንጉሰይ ናይ ዘላለም መድሕነይ ንስኻ ኢኻ የሱሰይ ሰላም ንጉሰይ። ተኣማሚነ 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 ተኣማሚነ። ኧረ ዝተኣማመነ የለን ድዩ? ተኣማሚነ ተኣማሚነ ንዓኻ ሒዘ ክንደይ ሰጊረ ንዓኻ ሒዘ ኩሉ ሓሊፈ ንዓኻ ሒዘ ክንደይ ሰጊረ ንዓኻ ሒዘ ክንደይ ሓሊፈ። ተኣማሚነ ተኣማሚነ ተኣማሚነ። ተኣማሚነ፣ የሱሰይ ሒዘ ክንደይ ሰጊረ፣ የሱሰይ ሒዘ ክንደይ ሓሊፈ፣ የሱሰይ ሒዘ ክንደይ ሰጊረ፣ የሱሰይ ሒዘ ክንደይ ሓሊፈ። ሃዲመ ዝዕቆበካ ኣምላኸይ ንስኻ ኢኻ። በይንኻ ደገፈይ ኢኻ፣ የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነ ንስኻ ጥራይ፣ ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። ሃዲመ ዝዕቆበካ ኣምላኸይ ንስኻ ኢኻ። በይንኻ ደገፈይ ኢኻ፣ የብለይን የሱስ ብዘይካኻ፣ የብለይን የሱስ ብዘይካኻ። ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉ ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? ዓሪፈ፣ ዓሪፈ ነብር ብኣኻ፣ ዘድልየኒ ኩሉ ረክብ ካባኻ። ኩሉ ብኹሉን ካብ ኮንካኒ፣ እንታይ ኣሎ ምድሪ ዘድልየኒ? እንታይ ኣሎ ምድሪ ዘድልየኒ? ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። ንስኻ ጥራይ ትበልጸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። መጽናንዒ ኣምላኸይ ኢኻ፣ ብዘይካኻ ኣባኻ ተጊሁ ዝሓፈረ፣ ዝኸሰረ፣ ከቶ የልቦን ዝተሳዕረ። መጽናንዒ ኣምላኸይ ኢኻ፣ ወሰን የብልካን ብዘይካኻ። ኣባኻ ተጊሁ ዝሓፈረ መን እዩ እሞ ዝኸሰረ? ከቶ የልቦን፣ ሃሌሉያ፣ ከቶ የልቦን ዝተሳዕረ። ንስኻ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። የሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። የሱስ ጥራሕ እዩ ዝሕሸና ኣሕዋተይ። የሱስ በቃ። ኣነ እውን ኣባኻ ተጸጊዐ፣ ጸላእተይ ዓቲረ፣ ክስዕር ጸላእተይ ዓቲረ። የሱሰይ፣ የሱሰይ ጥራይ ትሕሸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። የሱሰይ ጥራይ ትበልጸኒ፣ ተወኪለካ ዘይተሕፍረኒ፣ ዋልታን ሴፍ ሓለፋይ ዝኾነኒ። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለም እንዳንተ፣ የለም እንዳንተ እግዚኣብሔር፣ የለም እንዳንተ፣ የለም እንዳንተ፣ የለም እንዳንተ እግዚኣብሔር፣ የለም እንዳንተ። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለ። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለ። ከማኻ እግዚኣብሔር። እስከ ብሓንሳብ ሃሌሉያ። የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር። የለን ከማኻ ኣብ ዘመን፣ ሃሌሉያ። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ግን ፍሉይ ዝኾነኒ። እስከ ብሓንሳብ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ። ትጥንቀቐለይ ኢኻ፣ ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ፣ ትጥንቀቐለይ ኢኻ፣ ትጥንቀቐለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ብጽቡቕ መዝገብካ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ብጽቡቕ ሰማይ ከፊትካለይ፣ ናይ በረኸት ኢድካ ተዘርጊሓ ኣብ ልዕለይ። ሃሌሉያ። ኢየሱስ ይባረኽ። ሃሌሉያ። ሰማይ ክፍት እዩ ዘሎ ኣሕዋተይ፣ በቃ ሰማይ ክፍት እዩ ዘሎ። ኣሜን። ክብሪ እግዚኣብሔር ኣሎ። ሃሌሉያ፣ ሃሌሉያ። ሎሚ ናይ ሓዘን ካባ ክወድቕ እዩ ብሽም የሱስ። ሎሚ ክወድቕ ይብል ኣለኹ ብሽም የሱስ። ሎሚ ዕልልታ ጥራሕ እዩ ዝኸውን። ሃሌሉያ። ኣብዚ ቦታ ዕልልታ ጥራሕ እዩ ዝኸውን። ኣብ ቤትና ዕልልታ ጥራሕ እዩ ዝኸውን። ሃሌሉያ። ኢየሱስ ጎይታ እዩ። ተፈቲሕና ክነምልኾ ኢና። ኣሜን። ዘየምልኽ ከይህሉ ንኽብሪ ጎይታ ስለ ዝኾነ ኣብ ዘለናዮ ኮፍ ኢልና ዘለና ሓፍ ኢልና በቃ ሃሌሉያ፣ ሃሌሉያ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ፣ እቲ ዓቢ ምረት ንሰላም ኮነለይ። ንሰላም፣ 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 ንሰላም። ደጊም ሓዘን የለን፣ ዕልልታዩ ቤተይ፣ ዕልልታዩ ቤተይ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ። ኣብ ዕጹው ማዕጾ ትመጽእ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣብ ዕጹው ማዕጾ ትመጽእ ሰላም ንዓኻትኩም ትብል፣ ፍርሒ ብትብዓት ትትክእ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ንስኻ እንዲኻ ተመሓድሮ። ሕጊ ተፈጥሮ ኣይሕዞን እዩ። ግራቪቲ ኣይሕዞን እዩ ንየሱስ። ግራቪቲ ኣይሕዞን እዩ። ንዓኻ እውን ግራቪቲ ኣይሕዘካን እዩ። ሃሌሉያ። እስከ ንላዕሊ እየ ዝወፅእ። ኣሜን። ንላዕሊ ኢና። ክብ ኣቢልካኒ ኣብ ልዕሊ፣ ልዕሊ ተጻረርተይ፣ ጸልማት ሓሊፉ ደሚቑ፣ ደሚቑ እዩ ብርሃን። ኣፈይ ክኸፍት ጌርካኒ ኣብ በረኽቲ፣ ኣፈይ ክኸፍት ጌርካኒ። ሃሌሉያ። እስከ ምስ ሙዚቃ፣ ሃሌሉያ። ሽብሸባ፣ ሽብሸባ። ዕልልታ፣ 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 ሽብሸባ። እቲ ናይ ሓዘን ካባ ተቐጢጡ እዩ ካብ ልዕለይ። እቲ ዓቢ ምልክት ንሰላም ኮነ። እቲ ናይ ሓዘን ካባ ተቐጢጡ እዩ ካብ ልዕለይ። እቲ ዓቢ ምልክት ንሰላም ኮነለይ። እቲ ናይ ሓዘን ካባ ተቐጢጡ እዩ ካብ ልዕለይ። እቲ ዓቢ ምልክት ንሰላም፣ እስከ ብሓንሳብ፣ ንሰላም፣ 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 ንሰላም። እቲ ናይ ሓዘን ካባ ተቐጢጡ እዩ ካብ ልዕለይ። እቲ ዓቢ ምልክት ንሰላም። እቲ ናይ ሓዘን ካባ ተቐጢጡ እዩ ካብ ልዕለይ። እቲ ዓቢ ምልክት ንሰላም። እስከ ተረጋግ። ንሰላም፣ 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 ንሰላም። ደጊም ሓዘን የለን፣ ዕልልታ እዩ ቤተይ፣ ዕልልታ እዩ ቤተይ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር። ደጊም ሓዘን የለን፣ ዕልልታ እዩ ቤተይ፣ ዕልልታ እዩ። ኣውጅዎ። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር። እግዚኣብሔር፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር ሰሚዑ ጸሎተይ፣ እግዚኣብሔር። ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር። ንቤተይ ኣቲኻስ ታሪኸይ ትልውጥ። ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር፣ ገባሪ ተኣምር። ንቤተይ ኣቲኻስ ታሪኸይ ትልውጥ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ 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 ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ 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 ዘላለማዊ። ኣብ ዕጹው ማዕጾ ትመጽእ ሰላም ንዓኻትኩም፣ ፍርሒ ብትብዓት ትትክእ። ኣብ ዕጹው ማዕጾ ትመጽእ ሰላም ንዓኻትኩም፣ ፍርሒ ብትብዓት ትትክእ። እስኪ ሃሌሉያ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ብትብዓት ትትብእ፣ ኣብ ዕጹው ማዕጾ ትመጽእ ሰላም ንዓኻ። ፍርሒ ብትብዓት ትትክእ፣ ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ተመሓድሮ። ኣይሕዘካን እዩ ሕጊ ተፈጥሮ፣ ባዕልኻ እንዲኻ ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ኣይጽልምተካን ጸልማት፣ ኣይጽልምተካን ጸልማት፣ ኣይውስነካን ራሕቂ፣ ኣይድርተካን ቦታ። ዘላለማዊ፣ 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 ዘላለማዊ። ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትብሎ እዩ ዝሕሸኒ ኩል ግዜ ንዓይ። ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትብሎ እዩ ዝሕሸኒ ኩል ግዜ። እስከ ገና ሃሌሉያ። ገና ኣሎካ ሰናይ፣ ገና ንዓይ፣ ገና ኣሎካ ሰናይ፣ ገና ኣሎካ ጽቡቕ፣ ገና የሱስ፣ ገና ኣሎካ ጽቡቕ። ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትብሎ እዩ ዝሕሸኒ ኩል ግዜ ንዓይ። ሓሳብካ ንዓይ ሰናይ፣ ሓሳብካ ንዓይ ጽቡቕ፣ ትብሎ እዩ ዝሕሸኒ ኩል ግዜ ንዓይ። ገና፣ ገና ኣሎካ ሰናይ፣ ገና ንዓይ፣ ገና ኣሎካ ሰናይ፣ ገና ኣሎካ ጽቡቕ፣ ገና የሱስ፣ ገና ኣሎካ ጽቡቕ። ተመስገን፣ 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 ተመስገን። ሽምሾን፣ ተመስገን፣ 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 ተመስገን። ብዝሓለፈ ተመስገን፣ ክብሪ ንዓኻ። ኩሉ ንሰናይ ኮይኑ ርእየዮ ስራሕካ። ደጊመ ደጋጊመ መሊሰ ተመስገን፣ ስራሕካ ይድርኸኒ ንዓኻ። ብዝሓለፈ ተመስገን፣ ክብሪ ንዓኻ። ኩሉ ንሰናይ ኮይኑ ርእየዮ ስራሕካ። ደጊመ ደጋጊመ መሊሰ ተመስገን፣ ስራሕካ እስከ ብሓንሳብ ተመስገን፣ ሃሌሉያ። ተመስገን፣ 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 ተመስገን ብኹሉ፣ ተመስገን ብኹሉ፣ ተመስገን ብኹሉ፣ ተመስገን፣ ተመስገን ብኹሉ፣ ተመስገን በዚ እውን፣ ተመስገን በዚ እውን፣ ተመስገን በዚ እውን፣ ተመስገን፣ ተመስገን በዚ እውን፣ ተመስገን ብኹሉ፣ ተመስገን ብኹሉ፣ ተመስገን ብኹሉ፣ ተመስገን፣ ተመስገን፣ ተመስገን በዚ እውን፣ ተመስገን በዚ እውን፣ ተመስገን በዚ እውን፣ ተመስገን። ሃሌሉያ። ገና ኣሎካ ሰናይ፣ ገና ንዓይ፣ ገና ኣሎካ ሰናይ፣ ገና ኣሎካ ጽቡቕ፣ ገና የሱስ፣ ገና ኣሎካ ጽቡቕ፣ ገና የሱስ፣ ገና ኣሎካ ሰናይ፣ ገና ኣሎካ ሰናይ። እስከ ምስ ሙዚቃ ሽብሸባ፣ ሃሌሉያ። ምስጋና ኢኻ ትደሊ፣ ኣምልኾ ኢኻ ትደሊ፣ እልልታ ኢኻ ትደሊ፣ ኩሉ ኾነልካ። ምስጋና ኢኻ ትደሊ፣ ኣምልኾ ኢኻ፣ እልልታ ኢኻ ትደሊ፣ ኩሉ ኾነልካ። ተቐበለኒ ባህ ኢሉካ፣ ተቐበለኒ ደስ ኢሉካ፣ ተቐበለኒ ባህ ኢሉካ፣ ተቐበለኒ ደስ ኢሉካ። ሃሌሉያ፣ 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 ሃሌሉያ። እስከ ከምዚ ንበል፣ ሃሌሉያ። ምስጋና ኢኻ ትደሊ፣ ኣምልኾ ኢኻ ትደሊ፣ እልልታ ኢኻ፣ ኩሉ ኮበልካ ምስጋና ኢኻ፣ ኣምልኾ ኢኻ፣ እልልታ ኢኻ፣ ኩሉ ኮበልካ። ክብ ኣቢልካኒ ኣብ ልዕሊ፣ ክብ ኣቢልካኒ ኣብ ልዕሊ፣ ልዕሊ ተጻረርቲ ጸልማት ሓሊፉ ደሚቑ፣ ደሚቑ እዩ ብርሃን። ኣፈይ ክኸፍት ጌርካኒ፣ ኣብ መላእኽቲ ኣውጺኻኒ፣ ኣፈይ ክኸፍት ጌርካኒ፣ ዝሓለፉ ኣረሲዕካኒ፣ ኣፈይ ክኸፍት ጌርካኒ፣ ኣብ መላእኽቲ ኣውጺኻኒ፣ ኣፈይ ክኸፍት ጌርካኒ፣ ዝሓለፉ ኣረሲዕካኒ። ክብ ኣቢልካኒ ኣብ ልዕሊ፣ ልዕሊ ተጻረርተይ፣ ጸልማት ሓሊፉ ደሚቑ፣ ደሚቑ እዩ ብርሃን። ኣፈይ ክኸፍት ጌርካኒ፣ ኣፈይ ክኸፍት ጌርካኒ፣ ዝሓለፉ ኣረሲዕካኒ፣ ኣፈይ ክኸፍት ጌርካኒ፣ ኣፈይ ክኸፍት ጌርካኒ፣ ዝሓለፉ ካብ ልበይ ዝቡር ነገራት፣ ነገራት ይፍልፍል፣ ንስኻ ትርጉም ምስጋና እዩ። ከመይ ዘይዝምር ንዓኻ፣ ከመይ ዘይዝምር ንዓኻ፣ ኣምላኽ ብርሃን ንስኻ፣ ከመይ ዘይዝምር ንዓኻ፣ ኣምላኽ ብርሃን እንዲኻ፣ ከመይ ዘይዝምር ንዓኻ፣ ኣምላኽ። ኣታ ፍሉይ፣ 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 እስከ ብሓንሳብ የሱስ እምበር ፍሉይ ኢኻ፣ ፍሉይ ኢኻ። የሱስ እምበር ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ እምበር ፍሉይ ኢኻ፣ የሱስ እምበር። ስራሕካ ሪኤ ተገሪመ፣ ኣታ ክንደይ እዋ ክንደይ ዓቢ ኢኻ እናተገረምኩ እምልኸካ ኣለኹ። ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። እስከ ድገሙ፣ ሃሌሉያ። ስራሕካ ሪኤ ተገሪመ እንዴ፣ ኣታ ክንደይ እዋ ክንደይ ዓቢ ኢኻ እናተገረምኩ እምልኸካ። ኣብ ምንታይ? ኣብ መቕደስካ ኣትየ ክብሪ ህብ ኣለኹ፣ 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 ክብሪ ህብ ኣለኹ። ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን። ፍሉይ ኢኻ ፍሉይ፣ ኣታ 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 ፍሉይ። የሱስ እምበር ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ እምበር ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ ፍሉይ ኢኻ፣ የሱስ። ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ተበልኩልካ፣ ኣይጸግበካን ተዘመርኩልካ። ዘይትጽገብ ዘይትምነ ሓያል ኣምላኽ ኢኻ፣ ዘይትጽገብ ዘይትምነ ምሕረተኛ ኢኻ፣ ዘይትጽገብ ዘይትምነ ሓያል፣ ዘይትጽገብ ዘይትምነ ምሕረተኛ ኢኻ። ኣይጸግበካን ኣመስጊነካ፣ ኣይጸግበካን ተዘመርኩልካ፣ ኣይጸግበካን ልዕል ተበልኩልካ፣ ኣይጸግበካን ተሸብሸብኩልካ። ዘይትጽገብ ዘይትምነ ዓቢ ኣምላኽ ኢኻ፣ ዘይትጽገብ ዘይትምነ፣ ዘይትጽገብ ዘይትምነ ዓቢ ኣምላኽ ኢኻ፣ ዘይትጽገብ ምሕረተኛ ኢኻ። ፍሉይ፣ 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 ፍሉይ። እንደገና ሽብሸባ። ፍሉይ፣ ፍሉይ፣ ፍሉይ። ናይ መወዳእታ። ሃሌሉያ። ፍሉይ፣ ፍሉይ ኣሰራርሓኻ፣ ፍሉይ፣ ፍሉይ ኣሰራርሓኻ፣ ፍሉይ፣ ፍሉይ ኣሰራርሓኻ፣ ፍሉይ፣ ክቡር፣ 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 ክቡር ኢኻ። ዓቢ፣ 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 ዓቢ ኢኻ። ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ። ፍሉይ፣ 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 ፍሉይ ኢኻ። ክቡር፣ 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 ክቡር ኢኻ። እስከ ብሓንሳብ ጉባኤ። ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ፣ ኣምላኸይ የለን ከማኻ። ከም ኣምላኽና ዝበለ የለን። ፍሉይ፣ ክቡር፣ ልዑል፣ ንጉስ ነገስታት፣ ዘለዓለማዊ ዝኾነ፣ ሃሌሉያ። ሸውዓተ ማሕተም ዝፈትሐ፣ ሃሌሉያ። ናይ ይሁዳ ኣንበሳ፣ ሃሌሉያ። ዝነበረን ዘሎን ዝመጽእን፣ ሃሌሉያ። ንሱ ክቡር እዩ፣ ንሱ ዓቢ እዩ፣ ንሱ ጅግና እዩ፣ ሃሌሉያ። ንሱ፣ ሃሌሉያ፣ ዝገብር እዩ፣ ሃሌሉያ፣ ዝሰርሕ፣ ሃሌሉያ። ኣምላኽ ኣማልኽቲ ዝኾነ፣ ሃሌሉያ። እናተደነቕካ ትነብር፣ ዓይነት ክብርኻ ዘይልመን፣ ሓደ ኸይተገልጸ እቲ ሓደ ይውስኽ ዝበለጸ። እናተደነቕካ ትነብር፣ ዓይነት ክብርኻ ዘይልመን፣ ሓደ ኸይተገልጸ እቲ ሓደ ይውስኽ ዝበለጸ። ብኹሉ ክትከብር ፍጥረት ክድነቕ ብኣኻ፣ እዚ ግርማኻ እዩ ማንም ዘይወስዶ ካባኻ። እግዚኣብሔር ግነን እዩ ክብርኻ። ብኹሉ ክትከብር ፍጥረት ክድነቕ ብኣኻ፣ እዚ ግርማኻ እዩ ማንም ዘይወስዶ ካባኻ። እግዚኣብሔር ግነን እዩ ክብርኻ። ፍሉይ፣ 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 ፍሉይ ኢኻ። ዓቢ፣ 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 ዓቢ ኢኻ። ኣምላኸይ የለን ከማኻ፣ ኣምላኸይ የለን ከማኻ። ኣምላኸይ የለን ከማኻ። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ፣ የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ግን ፍሉይ ዝኾነኒ የለን። ኣብ ዘመን ህይወተይ ብዙሕ ዘደንቕ ርእየ፣ ከምዚ ናትካ ገይሩ ፍሉይ ዝኾነኒ የለን። የለን ከማኻ፣ የለን ከማኻ እግዚኣብሔር፣ የለን ከማኻ። ብሓቂ ዘሐጉስ ዕጻ እዩ ኢየሱስ ክዋስየካ፣ ከም የሱስ ዝበለ ይርከብን ልብኻ ዘዕርፈልካ። ኣብ ትሕቲ ጽላል ናይ ኣኽናፉ ውሕስ መጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ይበልጽ፣ ኩል ግዜ ዝጥዕም፣ ብዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ምሉእ ሓያል፣ እግዚኣብሔር ሓያል። ግሩም፣ ግሩም፣ ኣብ ዘመናት ምሉእ ግሩም፣ እግዚኣብሔር ግሩም። ዓቢ፣ ዓቢ፣ ኣብ ዘመናት ምሉእ ዓቢ፣ እግዚኣብሔር ዓቢ። ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና፣ ክንደይ ክንብሎ ዝሓለፍናዮ፣ ክንደይ ክንብሎ ዘሳገርካና። ትማሊ ዓቢ፣ ሎሚ ዓቢ፣ ንዘለኣለም ንስኻ ዓቢ። ተዘሚሩ ኣይውዳእን፣ ብቓላት ኣፍና ኣይምርመርን። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ዓቢ ኢኻ፣ ዓቢ ኢኻ፣ ዓቢ፣ ካብቲ ንግምቶ ንላዕሊ። ሃሌሉያ፣ ጎይታ ተመስገን፣ ተባረኽ። ኣቦ ክብሪ ንበካ ኣለና። እግዚኣብሔር ይመስገን። ጎይታ ክምህረና ንእሽቶ ክንጽሊ ኢና። እግዚኣብሔር ኣምላኸይ፣ ብነገር ኩሉ እስኻ ምሉእ ስለ ዝኾንካ ነመስግነካ ኣለና። እግዚኣብሔር ኣምላኸይ፣ ህዝቡ ዝሃንጽ፣ ባሮቱ ዝድግፍ እግዚኣብሔር እስኻ በይንኻ ኢኻ እሞ፣ በጌታ ብኢየሱስ ስም ሕጂ ድማ ንቓልካ ክትተግሃሉ፣ ብሓቂ ፍረ እንፈርየሉ ቃል ክንመሃር በኢየሱስ ስም ንጽሊ ኣለና። እግዚኣብሔር ከምኡ ስለ ዝገበርካዮ ተመስገን። በጌታ ብኢየሱስ ስም ኣሜን። ፍቕሪ ኣምላኽ ኮፍ ንበል። እግዚኣብሔር ይመስገን። ክብሪ ንኣምላኽ ይኹኖ። እስከ ዕልል በሉ። ተባረኹ። እግዚኣብሔር ይባረኽ። ኣብ ዝሓለፈ ተልእኾ ምልኣት ኣምላኽ ዝበሃል ኢና ተማሂርና። ተልእኾ ምልኣት ኣምላኽ ዝብል ትምህርቲ ኸኣ ንምንታይ ዝብል ኣርእስቲ ተላዒሉ ነይሩ። መንግስቲ ሰይጣን መሊኣ ትፈስስ ኣላ፣ ኩሉ ጥበባ ኣብ ምድሪ ልክዕ ብዘይብሉ ኣብ ደገ ዝወጸ ኩሉ ዝፈልጦ ክፍኣት ኣንጻር ኣምላኽ ዝኾነ መሊኣ ትፈስስ ኣላ። ህዝቢ ኣምላኽ፣ ባሮት ኣምላኽ ከኣ ንተልእኾ ኣምላኽ ብምልኣት ክንሕዞ ከም ዘለና፣ ክንግለጽ ከኣ ከም ዘለና ንምሃር ነርና። እግዚኣብሔር ይመስገን። ሎማዓንቲ ኸኣ እቲ ንእመኖ ኣምላኽ እሙን እዩ ዝብል ኣርእስቲ። ዝእመንዎ ሃሌሉያ፣ ጎይታ ተመስገን። ሳራ እኳ ግዜኣ ምስ ሓለፈ፣ ነቲ ተስፋ ዝሃባ እሙን ገይራ ስለ ዝረኣየቶ፣ ዘርኢ ንምትካል ብእምነት ሓይሊ ረኸበት ኢሉ። ግዜኣ ምስ ሓለፈ። ግዜኣ ምስ ሓለፈ እያ ንእግዚኣብሔር እሙን ኢላ ተኣሚናቶ። ግዜኣ ከሎ ቀሊል እዩ። ኩሉ ነገር ኣብ ቦትኡ ከሎ ንኣምላኽ ምእማን ቀረባ እዩ። ሽግር የብሉን። ግዜኡ ምስ ሓለፈ፣ ኩሉ ሰብ ኣይከውንን እዩ ምስ በሎ፣ እዚ ዝኽእሎ የለን ምስ በለ፣ ተባላሽዩ እዩ ካብዚ ንንዮ ምስ ተባህለ ግን፣ ሽዑ ንኣምላኽ ዝእመን ሰብ የድሊ፣ ወይ ከዓ ንኣምላኽ ተኣምራት ዘስርሖ ሰብ የድሊ። እግዚኣብሔር እሙን ምዃኑ ኣብ ደቂ ሰብ ክግለጽ ይደሊ እዩ። ክግለጽ ምስ ደለየ ኸኣ ነገራት የደንጒ፣ ነገራት ይዓጹ። ንዕኡ ዝእመን ሰብ ይርኢ ወይ ንዕኡ ዝእመን ወለዶ ይርኢ። ክብሪ ንኣምላኽና ይኹኖ። ናይ ሳራ ጉዳይ ከኣ ግዜኡ ምስ ሓለፈ ንሳ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ፣ ብእምነት ዘርኢ ንምትካል ሓይሊ ረኸበት ኢሉ። ካብ ሓይሊ ይጎድልንየ እስከ በሉ። ካብ ክብሪ ይጎድልንየ በሉ። ካብ ቅብኣት ኣይጎድልንየ በሉ። እንተጎዲለ ድማ በሉ፣ እግዚኣብሔር እሙን ስለ ዝኾነ ዝእመኖ ኣምላኽ ክመልኣኒ እዩ። ምኽንያቱ ከምቲ እተባህለ መንግስቲ ሰይጣን ከመይ ኮይና ትግለጽ ኣላ ተልና ብሓይሊ ትደፍእ ኣላ። ብሓይሊ ክፍኣት፣ ብሓይሊ ተንኮል፣ ብሓይሊ ሓጢኣት። ተገሊጻ ትደፍእ ኣላ። ህዝቢ ኣምላኽ ከኣ ብሓይሊ ጽድቂ ክግለጽ እንተኾይኑ እንታይ የድልዮ? ንእግዚኣብሔር ምእማን የድልዮ። ኣምላኽ እሙን ስለ ዝኾነ፣ ሓይሉ ክህብ፣ ክብሩ ክህብ፣ ቅልጽሙ ክህብ፣ ንጸልማት ቁልቁል ኣፉ ደፊኡ ክረግጾ ተስፋ ዝሃበና ኸኣ ዘይጠልም ስለ ዝኾነ፣ እግዚኣብሔር ይመስገን። እቲ ናይ ሳራ ኣብነት ሎሚ ክንጥቀመሉ ከለና ማለት እዩ። እግዚኣብሔር ይባረኽ። እንደገና ኣብ ዕብራውያን 10:23 ከኣ ክንርኢ ኢና። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ ኢሉ። ኣምላኽ ክልተ ዓይነት ተስፋ እዩ ሂብና ዘሎ። ሓደ ዘለኣለማዊ ተስፋና እዩ። የሱስ ክመጽእ እዩ። ንሕና ድማ ንዘለኣለም መን ኣሎ እስኪ፣ እስኪ ዕልል በሉ፣ እጆኹም ዕልል፣ ዕልል በሉ። ተስፋኻ ዘኪርካ ዕልል በል እስኪ። ብተስፋ እዩ ዕልል ዝበሃል። ደስ ኢኻ ትብላ ቅድሚ እግዚኣብሔር። ኣምላኽ እሙን እዩ፣ ተስፋኻ ስለ ዘይጠልሞ፣ ማህሚኑ ስለ ዘይተርፈካ፣ ግድን ክትወርሶ ስለ ዝኾንካ፣ ከምጾ ስለ ዝኾነ፣ ዕልል ትብል፣ ትድሰት። እቲ ተስፋ ዝሃበና እሙን እዩ ኢሉ። ሕጂ ሎማዓንቲ ንመሃር ዘለና እግዚኣብሔር እሙን ምዃኑ ኢና ክንርኢ። እግዚኣብሔር ንሱ እሙን ምዃኑ ካብ ዝእመኖ ሰብ ዘሐጉሶ ዋላ ሓደ የለን። ንእግዚኣብሔር ኩሉ ግብሪ ገይርና ክነሐጉሶ ኣይንኽእልን ኢና። ንኣምላኽ ንሱ ኣብ ነገርና እሙን ምዃኑ፣ ዘይጠልም ምዃኑ፣ ምሉእ ምዃኑ፣ እኹል ምዃኑ እሳ ጥራይ እያ ተሐጉሶ እግዚኣብሔር። ኣይጠራጠርን እስከ በሉ። ፍጹም እስከ በሉ። ኣይጠራጠርን በሉ። ዝሞተ ርእየ በሉ። ዝወደቐ ርእየ በሉ። ዝሓመመ ርእየ በሉ። ዝተጋገየ ርእየ በሉ። ዝጠፍአ ርእየ። ኣይጠራጠርን። እስከ ዓው ኢልኩም ኣይጠራጠርን በሉ። ዋ፣ ዋላ እግዚኣብሔር እኮ ዝደልዩ ከምዚ። ሰይጣን ጥራይ ኣይኮንካን ትፍክረሉ። ዋላ እግዚኣብሔር ከምኡ ክትብሎ ደሊ። ኣይጠራጠርን እየ፣ እንታይ መጺእኒ ዝጠራጠር፣ እስኻ ምሉእ ከለኻ ትብሎ፣ ዓው ኢልካ እስከ ከምኡ በል፣ ዓው ኢልካ። ከምኡ እስከ በል ኣጆኻ። ኣይጠራጠርን እየ እስከ በሎ። ኣምላኸይ እሙን ኢኻ እስከ በሎ። ብርግጽ እሙን ኢኻ እስከ በሎ። ፍቁራተይ፣ ተስፋ ዝሃበና ኣምላኽ እሙን እዩ። ሓያል ጥራይ ኣይኮነን፣ እግዚኣብሔር ብባህሪ እተሓዝ እዩ። ኣነ እግዚኣብሔር ዘሐጉሰኒ ሓያል ስለ ዝኾነ ኣይኮነን። ሓያል ተኾይኑ ነገር ኣቐርቦ። ብባህሪ እየ ዝሕጎስ። ባህሪኡ ኣይልውጥን እዩ እግዚኣብሔር። እሙን እዩ በቃ። ክብሪ ንኣምላኽና ይኹኖ። እቲ ተስፋ ዝሃበና እሙን እዩ እሞ፣ ነታ እሙንቶ ተስፋና ብዘይ ምንቕናቕ ነጽንዓያ እዩ። እዚ ሓደ ኣብዚ ምድሪ እግዚኣብሔር ሂብና ዘሎ፣ ብደረጃ ኣገልግሎት ሂብና ኣሎ፣ ብደረጃ ናብራ ሂብና ኣሎ፣ ብዙሕ ነገር። ፈውሲ ንደሊ ኢና፣ ካልእ ካልእ ብዙሕ ኢና ንደሊ። ክጠልመና ኣይክእልን እዩ። ከመይ ገይሩ እሞ እግዚኣብሔር ጠልመና? ዝእመኖ ኣምላኽ እስከ በሉ። እሙን እዩ። ረጊጽኩም እንዲ ክትዛረቡ ዝደሊ ዘለኹ፣ ከምዛ ንዓይ ትስምዓኒ ዘላ እታ ናይ እግዚኣብሔር እሙንነት። ዝእመኖ ኣምላኽ እስከ በሉ። እሙን እዩ። ኣነ ብዙሕ እንዳዘከርኩ እየ ከምኡ ዝብል ዘለኹ። ብዙሕ እዩ ዘሎ ኣብዚ እምረይ። ሃገር ኣላ፣ ህዝቢ ኣሎ፣ እሱራት ኣለዉ፣ ጭኑቓት ኣለዉ፣ ሕሙማት ኣለዉ፣ ውዱቓት ኣለዉ፣ ዝተጋገዩ ክምለሱ ዝደልዮም ኣለዉ። ብዙሕ እዩ ዘሎ ኣብዚ ኣእምሮይ። እግዚኣብሔር እሙን እዩ። ሃሌሉያ። ክብሪ ንኣምላኽና ይኹኖ። ንእግረ መንገድና ክሳዕ ነቲ ጎይታና የሱስ ዘለኣለማዊ ተስፋ ሂብና ዘሎ ዘቋናጽቡ ሰባት ኣለዉ። ኣይኮነን ነዚ ህጂ ብዚ ጽባሕ ዝኸውን፣ ድሕሪ ጽባሕ ዝኸውን ገለ፣ ነቲ ዘለኣለማዊ ፍጹም ዘይልወጥ ዘቋናጽቡ ኣለዉ። ምላሽ ተዘይሂብካዮም፣ ዝኣምኖ ኣምላኽ እሙን እዩ፣ ዘረባ ግደፍ ተዘይልካዮም፣ ክመልኡኻ ይኽእሉ እዮም፣ ተስፋኻ ከድክሙ። ሳራ እሙን ደጋፊ ነይርዋ፣ ኣብርሃም ዝበሃል። ድምብርጽ ኣይብሎን እዩ ነይሩ። ወድኻን ሰበይትኻን ኣውጽእ ኢላቶ፣ ባራ ኢልዎ። ኪዱ፣ እታ መኻን ትኣክል እያ ኢልዎ። ተስፋ ኣለዋ። ሓወይ እንዲኻ እስከ በልዎ። ብክርስቶስ ኢየሱስ በልዎ። ደገፍካ የድልየኒ እዩ። መታን ኣብ ተስፋና ክንጸንዕ፣ ደቂ ሓንቲ መንግስቲ ስለ ዝኾንና፣ ደቂ ሓደ ኣቦ ስለ ዝኾንና፣ ሰይጣን ከይጻወት፣ እኩያት ከይጻወቱ እንታይ የድልየና እዩ? በቲ ንእመኖ ኣምላኽ፣ እሱ እሙን እዩ ክንብል ግቡእና እዩ። እግዚኣብሔር ይባረኽ። እስኪ ካልኣይ ጴጥሮስ ምዕራፍ 3 ጥቕሲ 3 ክንሪኣ ኢና። ንዖም ከኣ ምላሽ ክንቦም ኢና ንእግረ መንገድና። ኣብተን ዳሕሮት መዓልታት ከም ፍትወት ርእሶም ዝመላለሱን ዘላግጹ መላገጽትን ከም ዝመጹ፣ ቅድሚ ኹሉ እዚ ፍለጡ። ንሳቶም ከኣ፣ "ተስፋ ምጽኣቱ ደኣ ኣበይ ኣሎ? ካብታ ኣቦታትና ዝደቀሱላ መዓልቲ፣ ካብ መጀመርታ ፍጥረት ሒዙ ኩሉ ከምቲ ዝነበሮ እዩ ዘሎ" ክብሉ እዮም። መንግስቲ ሰይጣን ከምኡ እያ ትብል ዘላ ሕጂ። ንህዝቢ ኣምላኽ እንታይ ተስፋ ኣለዎም እዚኦም? እንታይ ይመስሉ እዚኦም? እንታይ ፍረ ኣለዎም? ኣበይ ክበጽሑ እዮም? ክንበጽሕን ፈረቓን። ዝእመኖ ኣምላኽ እሙን እዩ። ምድሪ ክትውረስ እያ። መንግስቲ ክርስቶስ ክትወርስ እያ። ክትግለጽ ድማ እያ። እሳቶም ክብሉ እዮም፣ ንሕና ኸኣ ክንብል ኢና። እንእመኖ ኣምላኽ እሙን ስለ ዝኾነ፣ ተስፋና ስለ ዘይነቓነቕ፣ መኻን እኳ እንተመሰልና ሕጂ፣ ድኹማት እኳ እንተመሰልና ሕጂ፣ ጽባሕ ክትርእዮ ኢኻ። ንስጋን ደምን ኣነ ከምኡ ይብሎን እየ። እሱ እውን ብደም የሱስ ተስፋ ስለ ዘለዎ፣ ብምድሓን ናብታ መንግስቲ ክኣቱ ምእንቲ። ንጸልማት ግን ትብሎ ኢኻ። ዝጥቀመሎም ሰባት ስለ ዘለዉ፣ እቶም ዝፈሱ ዘለዉ ሰባት ምፍሳስ የድልዮም እዩ። ምላሽ ትቦ፣ ዘወር በል ይኣኽለካ። እንእመኖ ኣምላኽ እሙን እዩ። እግዚኣብሔር ይባረኽ። ስለዚ ፍቁራተይ፣ ተስፋይ ኣይድርብን እየ እስኪ በሉ። መጻኢ ተስፋይ ኮነ በሉ። ሕጂ ዝፍጸም ኮነ ኣይድርብዮን እየ። ተስፋ ዝሃበኒ ይእመኖ እየ። እሱ ኸኣ እሙን እዩ። ተስፋና እሙን ስለ ዝኾነ እግዚኣብሔር ይባረኽ። ጸልማት ምላሽ ኢና ንቦ። ወሲኽና ኣብ ካልኣይ ተሰሎንቄ 3 ካብ 1 ጀሚርና ሃዋርያ ጳውሎስ ዝበሎ ክንርኢ ኢና። ተስፋ ዝሃበና እሙን እዩ። ኣሜን እንተትብሉኒ ጽቡቕ ነይሩ። ተስፋ ዝሃበና እሙን እዩ። ነገሩ ኩሉ ከስልጦን ከቕንዖን እዩ። ሕጂ ድማ ከርእየና እዩ። ራይት ሎርድ። ብዝተረፈስ ኣቱም ኣሕዋትና፣ እምነት ናይ ኩሉ ሰብ ኣይኮነትን እሞ፣ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ ምእንቲ ክጎይን ክኸብርንሲ፣ ካብቶም ዓመጽትን እኩያትን ሰባት ክንድሕን ጸልዩልና። ግናኸ እቲ ዘጽንዓኩምን ካብ ክፉእ ዝሕልወኩምን ጐይታ እሙን እዩ። እምነት ናይ ኩሉ ሰብ ኣይኮነን። እኩያት ሰባት ኣለዉ፣ መንግስቲ ሰይጣን ትጥቀመሎም፣ ንእግዚኣብሔር ክትእመኖ ዘይደልዩ፣ ተስፋ ኣምላኽ ክዕንብብን ክፈርን ዘይደልዩ፣ ሰባት ንኣምላኽ ክእመንዎ ዘይደልዩ፣ ሰባት ብቓል ኣምላኽ ክውለዱ ክድሕኑ ዘይደልዩ፣ ሰባት ብቓል ኣምላኽ ክጸናንዑ ዘይደልዩ እኩያት ሰባት ኣለዉ። ኣብኦም ዘወክሉኻ፣ ተስፋ ካብኦም ክትገብር፣ እሙንቶ ካብኦም ክትገብር እሞ ንመዓሙቕ ከውርዱኻ ዝደልዩ። ንቓል ኣምላኽ ዝጻረርዎ ማለት እዩ። ከምኡ እዩ ዝብል ዘሎ ጳውሎስ። ስለዚ ካብኦም ክንድሕን ጸልዩልና ኢሉ። እንደገና ንዕኦም ከኣ እንታይ ይብሎም ኣሎ? ዘጽንዓኩም፣ ካብ ክፉእ ዘበለ ከኣ ዝሕልወኩም ጐይታ እንታይ እዩ? እሙን እዩ። ኣምላኽካ እሙን እዩ እስከ በል። ክትጸንዕ ኢኻ በሎ። ካብ ክፉእ ድማ ክሕልወካ እዩ። እግዚኣብሔር ይባረኽ። ወሲኽና ቀዳማይ ቆሮንጦስ ኢና ክንርኢ። ቀዳማይ ቆሮንጦስ 10:13 ክንሪኦ ኢና። ሰብ ክጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ፣ መውጽኢ ክገብረልኩም ገይሩልኩም ኣሎ። ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ኣሜን እስከ በሉ። ካብ ዓቕምኻ ንላዕሊ ክትፍተን ኣይሓድገካን እዩ። ክእመኖ እየ እስከ በሉ። ፈጺመ ክእመኖ እየ እስከ በሉ። እዚኣ ሰይጣን ትሕሩሮ ዘረባ ስለ ዝኾነት እየ እኮ። ዲያብሎስ ከምዚኣ ገራ ልቡ ተቕህሞ የላ። ክእመኖ እየ እስከ በሉ። ፈጣሪየ እስከ በሉ። እሙን እዩ። ኣብዚ ምድሪ ጎይታ ፈተና ከም ዘሎ፣ ቃልሲ ከም ዘሎ ኩሉ ተዛሪብዎ እዩ። ሓቂ ግን ክሕልወና ምዃኑ፣ ክረድኣና ምዃኑ፣ ከናግፈና ምዃኑ ቃል ኣትዩ። ቃሉ ኸኣ ኣይልወጥን እዩ። እግዚኣብሔር ይባረኽ። እስኪ ነዛ ሓሳብ እዚኣ መዛዘሚ ክንገብረላ ኢና። ኣብ ቀዳማይ ጴጥሮስ ምዕራፍ 4 እስከ ንርኣያ። ቀዳማይ ጴጥሮስ ምዕራፍ 4:19። ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ ሰናይ እናገበሩ ንነብሶም ኣብቲ እሙን ፈጣሪ ደኣ የማሕጽንዋ ኢሉ። ፍቓድ ኣምላኽ ክፍጽም እየ እስከ በሉ። ፍቓድ ኣምላኽስ ክፍጽማ እየ እስከ በሉ። ምኽንያቱ ተኣሚነዮ ዘለኹ እሙን ኣምላኽ እዩ። ዝፈጠረኒ እሙን ኣምላኽ እዩ። ኣሕዋተ፣ ፍቓድ ኣምላኽ ይፍጸም። ጎይታ እዩ ዝፍጽሞ። ሕጂ ኣነ ኣባኹም እየ ኣለኹ፣ ንስኹም ተረዲኡኩም እዩ። ካልእ ኣብዚ ርእሰይ መሊኡ ኣሎ ኢለኩም እየ። ተኣሚነ እየ ዝዛረብ ዘለኹ። ተኣሚነ እየ ዝዛረብ ዘለኹ። እግዚኣብሔር ዝበሎ ዝገብር ኣምላኽ ስለ ዝኾነ፣ ዝበሎ ዝፍጽም ኣምላኽ ስለ ዝኾነ፣ ነቶም ዝእመንዎ ኸኣ ዘይጠልም ስለ ዝኾነ። ህዝበይ ተስፋ ኣለዎ እስከ በሉ። ኣይትፍርሁ። ንእግዚኣብሔር ኢና ንእመን። ነገስታት ኣየፍርሁኻ። እግዚኣብሔር እሙን እዩ። እንእመኖ ኣምላኽ ምስ ነገስታት ኣይንረኣዮን ኢና። ድላዮም ይዛረቡ። እግዚኣብሔር ምድርና ክነግሳ እዩ። ኤርትራ የሱስ ክነግሳ እዩ። ዝተኸፈለ ዋጋ ይከፈል። ኤርትራ የሱስ ክወርሳ እዩ። ተስፋ ዝሃበና እንእመኖ ኣምላኽ እሙን እዩ። እግዚኣብሔር ይባረኽ። ስለዚ መከራ ፈሪህና ተስፋና ኣይንድርብን ኢና። ነገስታት ፈሪህና ተስፋና ኣይንድርብን ኢና። ዝደለይዎ ዓይነት ቅዲ የርእዩ፣ ዝደለይዎ ዓይነት ትሪ የርእዩ። ንዓና እዮም ክሕይሉና ዝኽእሉ። ኣምላኽና ግን እሙን እዩ። መንግስቲ እግዚኣብሔር እያ ትስዕር። ንምንታይ? እቲ ንጉሳ ብነገስታት ዝጃጁ ንጉስ ኣይኮነን። ስጋን ደምን ዘፍርሆ ንጉስ ኣይኮነን ንሱ። ንመንግስቱ ዘይከውን ንጉስ ኣይኮነን ንሱ። ንባሮቱ ዘይከውን ንጉስ ኣይኮነን ንሱ። ህዝቡ ዘይሕሉ ንጉስ ኣይኮነን ንሱ። ህዝቡ ዘየናግፍ ንጉስ ኣይኮነን ንሱ። ድልየቶም ዓይነት ቅዲ የርእዩ። ኣገልገልቲ መንግስቲ ሰይጣን፣ መንግስቲ ኣምላኽ ተገሊጻ ክትገዝያ። ኣሜን በሉ። ናይታ መንግስቲ በዓል ታራ ክትከውን ኢለካ እምበር፣ ኣምላኽ ገለ ከም ዝጨንቆ ኣይግድሾን እዩ። ንሓንቲ መኻን ሳራ ውሉድ ሂቡ ምድሪ ብምሉኣ ብበረኸት ዘጥለቕልቓ ዘሎ። ዘርኣ እዩ ከምኡ ገይሩ ዘሎ። ተስፍኡ ኣይጠለማን። ብዘላ ምድሪ ብዘርእኻ ክትባረኽ እያ ኢሉ ሓንሳብ ተስፋ ሂቡ እዩ። ሕጂ ኸዓ ከምኡ ክገብሮ እዩ። ከም ቃሉ። እግዚኣብሔር ይባረኽ። ስለዚ ፍቁራተይ፣ ንሕና ባሮት ልዑል ኣምላኽ ኢና። ገላዉ ቅዱስ እግዚኣብሔር ኢና። ኣምላኽ ንበይኑ እዩ ዝመልከና። ክብሪ ንኣምላኽ ይኹንና። ወሲኽና ዘዳግም ክንርኢ ኢና እስኪ። ዘዳግም 7:9 ክንርኢ ኢና። ሃሌሉያ፣ ጎይታ ተመስገን፣ እሙን ኣምላኽ። እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዙ ንዝሕልዉን ክሳዕ 1000 ወለዶ ምሕረት ዝገብር፣ ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ። ምሕረት ዝገብር። እዚ እሙንነት ናይ እግዚኣብሔር ኣብቲ ካብ መከራ ክሕልወካን ካብ መከራ ከውፅኣካን ከሎ፣ እዚ ኸዓ በደልካ ይቅር ክብለልካ። እግዚኣብሔር እሙን እዩ። ኣሜን እስከ በሉ። ኣምላኽ ሓጢኣትካ ክሓድገልካ እሙን እዩ። ኣምላኽ ይቅር ክብለልካ እሙን እዩ። እግዚኣብሔር ነቶም ዝእመንዎ ዝምሕር ኣምላኽ እዩ። ሓጢኣት ኣይንገብርን ኢና ክንብል ኣይንኽእልን ኢና። እነእመኖ ኣምላኽ ግን ከንጽሃና፣ ክምሕረና ኪዳን እዩ። ክሳዕ 1000 ወለዶ ምሕረት ዝገብር ኢሉ። ነዚ ቃል እዚ ኣብ ቀዳማይ መልእኽቲ ዮሃንስ፣ ሃዋርያ ዮሃንስ ደጊምዎ ኣሎ። ኣብ 1:9 ኢልዎ ኣሎ። ሓጢኣትና እንተተናዘዝና ግና ንሓጢኣትና ይቅር ክብለልና ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። እንእመኖ ኣምላኽ ሓጢኣትና የንጽሃና እዩ። ብሓጢኣት ኮኒንና ይነብር ድዩ? ብሓጢኣት ነቲ ተስፋ ኣማሚንዎ ስቕ ክብል ይኽእል ድዩ? ብኡ ቢሉ ኣጸልሚትዎ ስቕ ክብል ይኽእል ድዩ? ንሕና ኢና ምእማን ኣቋሪጽና እንተኸድና ነጥፎ፣ ንሱ ንዘለኣለም ኣይልወጥን እዩ። ዝበሎ ኣይቅይርን እዩ። ተስፉ ኣይቅይርን እዩ። እሙን ኮይኑ እዩ ዝነብር። ሰብ ኣብ መንጎ ተተሓሊሉ ንኣምላኽ ምእማን እንተገዲፍዎ ግን ሓይሊ ስእን ምስ ኣምላኽ ክኸይድ። ዘርኢ ክተክል ኣይክእልን። ጽድቂ ክፈሪ ኣይክእልን፣ ሽዑ ክጸሪ ኣይክእልን። ምኽንያቱ ተስፋ ቆርጽ ኣሎ። ኦሮማይ ኢሉ ይኸይድ ኣሎ ማለት እዩ። ኦሮማይ ይብልኒ እየ እስከ በሉ። ፈጺመ ይብልኒ እየ በሉ። ዝእመኖ ኣምላኽ በሉ። እሙን ኣምላኽ እዩ። በደለይ ይቅር ክብል፣ ማእሰርተይ ክፈትሕ፣ ጸላእተይ ክረግጽ። ደቂ እስራኤል ሓደ ግዜ ከምኡ ኢልዎም። ኣብ ትንቢት ኢሳያስ ምዕራፍ 1 18 እያ መስለኒ፣ 18 እያ ክንሪኣ ኢና። ሽዑ ምጹ እሞ ንሓድሕድና ንማጎት፣ ይብል እግዚኣብሔር። ሓጢኣትኩም ከም ጅኩ እኳ እንተቐሐ፣ ከም በረድ ክጽዕዱ እዩ። ከም ዝዋውዕ እኳ እንተቐሐ፣ ከም ጻዕዳ ጸምሪ ክኸውን እዩ። ሕራይ እንተ በልኩምን እንተ ተኣዘዝኩምን ሲ፣ ጣዕሚ እታ ምድሪ ክትበልዑ ኢኹም ኢልዎም። ንምንታይ? ኣነ በደልኩም ይቅር ክብል እሙን እየ እዩ ዝብሎም ዘሎ። እሳቶም ኣምላኽና እሙን እዩ፣ ሓጢኣትና ከንጽህ ክብሉ ይከኣሉን። ክምረሩ ጥራይ እዮም ክኢሎም። ኖ፣ ካብ ግብጺ ዘውጽኣና ኣምላኽ፣ ምስ ኣቦታትና ኪዳን ዝኣተወ ኣምላኽ፣ ከምዚ ዘዳግም ዘንበብናዮ፣ ዘዳግም 7:9 ዘንበብናዮ። ደጊምና ንዓኣ ነንብባ፣ እታ ናይ ዘዳግም ዘላ፣ ንዕኦም እዩ ከምኡ ኢልዎም ነይሩ። ነታ እሙንነት ኣምላኽ ከም ዝገደፍዋ እየ ክነግረኩም ደልየ። እሳቶም ከምኡ ኢሎም ተዝምክሑ ነይሮም፣ እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ንዝፈትውዎን ትእዛዛቱ ንዝሕልዉን ክሳዕ 1000 ወለዶ ምሕረት ዝገብር ኪዳን ዝሕሉ እሙን ኣምላኽ ከም ዝኾነ ፍለጥ ኢሉ። ዘይምፍላጥ ከኣ ኣለዎ ማለት እዩ። ኣብዚ ትንቢት ኢሳያስ ይልምኖም እዩ ዘሎ፣ ምጹ፣ ስቕ ኢልኩም ዋላ ሓጢኣትኩም ከም ጅኩ ይቕሕ፣ ዋላ ሸውዓተ ግዜ ሓጢኣት ግበር፣ ዋላ ሓጢኣትካ ክንዲ ዝኸበደ ይኽበድ፣ ሒዝካዮ ምጻእ እዩ ዝብሎ ዘሎ። ኣነ እሙን ኣምላኽ እየ፣ ሓጢኣትካ ይቅር ክብል፣ ካብ ዓመጻ ኸኣ ከንጽሃካ እየ እዩ ዝብሎ ዘሎ ማለት እዩ። እግዚኣብሔር ይባረኽ። ስለዚ፣ ተስፋይ ኣይድርብን እየ እስኪ በሉ። ተስፋ ተዋሂብኒ ኣሎ በሉ። ብዙሕ ነገር ክሰርሕ እየ በሉ። ብዙሕ ነገር ክወርስ እየ በሉ። ብዙሕ ነገር ከመሓድር እየ በሎ። ኣምላኽ ተስፋ ሂብኒ ኣሎ በሎ። እዚ ተስፋ እዚ ድማ በሎ ኣብቲ ዝእመኖ እሙን ኣምላኽ እዩ ዝግደፍ። ፍቁራተይ፣ ተስፋታት ናይ ኣምላኽ፣ ንኣምላኽ ብምእማን እንተዘይሒዝካዮ ብጣዕሚ እዩ ከቢድ። እዞም ዓንተቦ ዝበልናዮም ተስፋ የቑርጹ እዮም። ተስፋ ምጽኣቱ በይ ኣሎ ብለካ። 10 ዓመት የሱስ የሱስ ኢልካ ብዘይ ምቁራጽ ርኢናካ። እንታይ ትርፍኻ ብለካ፣ ከም ዘላታ። ዋላ ነታ ህይወት ንኽንውድኣ፣ ነታ ተስፋ ክንጭብጣ ተኾይና፣ ነታ ብዋጋ ደም ተቐቢልናያ ዘለና ዋዛ ነገር ኣይኮነትን። ዋዛ ነገር ኣይኮነትን። ዕሙቕ ክትብል የድልየካ እዩ። እቲ መከራታት ከም ፍቓድ ኣምላኽን ከም ፍቓድ ኣምላኽ ዘይኮነን እዩ ነታ ተስፋ ከጥፍኣ ኢሉ ዝመጽእ። ነቲ ኣምላኽ ዝሃበና ተስፋ እግዚኣብሔር ከም ፍቓዱ ክንሓልፎ ዘለና መከራታት ኣሎ። ነቲ መከራት ንጸረሉ ንእግዚኣብሔር ብምእማንና ካብ ኣምላኽ ንረኽቦ ዓቕሚ እዩ። ደይ መደይ ኢሉ ኸኣ ብመንግስቲ ሰይጣን እተፋሕሰ ሰባት ዝጥቀመሎም ነገስታት ኾኑ፣ ሃይማኖታውያን ኾኑ፣ ጠንቆልቲ ኾኑ፣ ዓርከ መሓዛ ኾኑ፣ ወላዲ ኸውን፣ ወላዲት ትኸውን፣ ደጋፊ እውን ይኸውን እዩ። ኣብ ሓሳብ ርእሱ ዝተመለሰ ሰብ ንተስፋ ኣምላኽ ክጻረራ ጥራይ እዩ ዝኽእል። ከም ፍትወት ርእሶም ዝመላለሱ እዩ ዝብሎም ዘሎ። ዋላ ክርስትያናት ነይሮም ይኾኑ እዮም። ናብ ሓሳብ ርእሱ ምስ ተመለሰ ምስ ተስፋ ኣምላኽ ኣንጻር እዩ ዝኸውን። ኣንጻር እዩ ዝኸውን። ምስታ ናይ እግዚኣብሔር ተስፋ ክትውንጨፍ ተደሊኻ ኣንጻርካ እዩ ዝኸውን። ኩሉ ቃላቱ ኣንጻር እዩ። ኩሉ ዘረብኡ ተስፋ ዘቑርጽ እዩ። ኩሉ ተስፍኡ፣ ኩሉ ዘረብኡ ብፍጹም ነታ ዘለኣለማዊት ኣየርእየካን እዩ። ቅዱስ ዘበለ ከም ምድሪ እዩ ዝሕዞ። እንታይ ኮይኑ? ናብ ሓሳብ ርእሱ ስለ ዝተመልሰ። ዓሻ ንኣማኒ ርእሱን ኣይትኹን እኮ ኢሉ ኣሎ ምሳሌ። እሱ ማለት እንዳሎ፣ ናብ ሓሳብ ርእስኻ ኣይትመለስ። ብሓሳብካ ጌርካ ተስፋታት ክትፍጽም ኣይትፈትን። ዝኣምኖ ኣምላኽ እስከ በሎ። እሙን እዩ በሎ። ኣብ ምህላው ይኹን ኣብ ዘይምህላው ንዕኡ ብምእማን እየ ዝነብር። ሓጢኣትካ ከም ጭጎ ተቕሐ ንእግዚኣብሔር ተኣመኖ። ብጽድቂ እንተ ጠብጠብካ ኸኣ ንእግዚኣብሔር ተኣመኖ። ክልቲኡ ማዕረ እዩ። እቲ ንእግዚኣብሔር ብምእማንካ ኢኻ መሊእካ ትፈስስ ዘለኻ፣ ጽድቂ ኣምላኽ ጃሕጃሕ ትብል ዘለኻ። እቲ ኸኣ እግዚኣብሔር ተተኣሚንካ ከም ዘይነበረ ክኸውን እዩ። ሃዋርያ ጳውሎስ ብዛዕባ ደቂ እስራኤል ንኣህዛብ ክጽሕፈሎም ከሎ ከምኣ ኢልዎም ኣሎ። እሳቶም እውን ኣብቲ ዘይምእማኖም እንተጸንዑስ በቲ ንስኻትኩም ዝተመሓርኩምሉ እምነት ክድሕኑ እዮም እየ ኢልዎም። ሕጂ ብዛዕባኦም ትሪ ቃልን ትዕቢትን ኣይትዛረቡ። ንስኹም ከኣ እንታይ ከይትግበሩ? እንታይ ደኣ ግበሩ? ፍርሁ፣ ትሕት በሉ። ሳላ ምእማንኩም ንስኹም ትኽክል ኣብታ ኦም ተተኺልኩም ኢኹም። ግናኸ ፍርሁ ደኣ እምበር ኣይትተዓበዩ ኢሉ። ስለዚ እምበኣር እንታይ ኢና ክንብል ደሊና ዘለና? ንእመኖ ኣምላኽ እሙን እዩ። ምድሪ ብጽድቂ ተተኸድነት እሙን እዩ፣ ብሓጢኣት ተተኸድነት እሙን እዩ። ረሲኣን ድላዮም ይገንፍሉ፣ ድላዮም ብልሒ ቃላቶም ይዛረቡ፣ ድላዮም ጥበብ የምጽኡ። ሓሙኽሽቲ ኮንካ ምትራፍ እያ፣ ካልእ የለን። ንእመኖ ኣምላኽ ሓንሳብ ቃል ከውጽእ እዩ። ቃል ጽድቂ ከውጽእ እዩ። ከም ሓሙኽሽቲ ከብንኖ እዩ ንቃላቶም። ዝድርደር ዘሎ ቃላት ኣብ ልዕሊ ባሮት ኣምላኽ፣ ኣብ ልዕሊ ህዝቢ ኣምላኽ፣ ኣብ ልዕሊ ቃል እግዚኣብሔር፣ ኣብ ልዕሊ ስም ጎይታና የሱስ፣ ኣብ ልዕሊ እግዚኣብሔር ዝዕበዩ ሰባት ሓንቲ ግዜ ቃል ከውጽእ እዩ። ከማን ብባሮቱ ገይሩ እዩ ከምጽእ፣ ብነቢያት ክኣኽሎ እዩ። ንሱ ክመጽእ ኣየድልዮን እዩ። ሕጂ ኣብዚ ንጥበቦም ኮንቱ ዝገብር ቃል ጥበብ ዝፈሱ ሰባት ክትስኡ እዮም። ኣሜን እስከ በሉ። መንግስቲ እግዚኣብሔር ብሓይሊ ክትግለጽ እያ። መንግስቲ እግዚኣብሔር ብጽድቂ ክትግለጽ እያ። መንግስቲ እግዚኣብሔር ብኽብሪ ክትግለጽ እያ። ንኣምላኽ ክብሪ ይኹኖ። ፍቁራተይ፣ ብጣዕሚ ደስ ይብለኒ። ምኽንያቱ እንታይ ደስ ይብለካ ትልኩምኒ? እግዚኣብሔር እሙን እዩ። ሓውካ ወዲቑ ተሪኢኻዮ እግዚኣብሔር እሙን እዩ። ተጋግዩ ተሪኢኻዮ እግዚኣብሔር እሙን እዩ። ስኢኑ እንተሪኢኻዮ እግዚኣብሔር እሙን እዩ። ሓሚሙ ተሪኢኻዮ እግዚኣብሔር እሙን እዩ። ኣምላኽ እሙን እዩ። ዝእመኖ ኣምላኽ እሙን እዩ እስከ በል። ፍቁራተይ፣ ኣገልጋሊ እኮ ንእግዚኣብሔር ተኣሚኑ እዩ ከገልግል ዝኽእል። ኣገልጋሊ እኮ ኣብቲ ዝእመኖ ኣምላኽ እሙንነት፣ እቲ ዝእመኖ ኣምላኽ ተዘይተረዲእዎ ማሕበር ክመርሕ ኣይከኣልን እዩ። ተስፋ ኣምላኽ ክትፍጽሞ ስለ ዘይከኣል። ስለዚ እኳ ኢና ንበኣስ። ስለዚ እኳ እዮም ኣገልገልቲ ዝበኣሱ። ስለዚ እኳ እዩ ማሕበር ዝበኣስ። እቲ ንእመኖ ኣምላኽ እሙን እዩ፣ ማእኸልና ንሱ ቅኑዕ ፈራዲ እንተ ኢልካ እንታይ ኣምሲልካ ክትበኣስ? ሰላም እምበር ንግሰካ። ሓሳብ ርእስኻ ዘበለ ይፍረድ፣ ሓሳብ እግዚኣብሔር ይነግስ። መንግስቲ ኣምላኽ ክትሰምር እያ። ኣሜን እስከ በሉ። ባሮት እግዚኣብሔር ብሕብረት ክዓዩ እዮም። ማሕበር እግዚኣብሔር ክትለጋገብ እያ። ኣየነይቲ መንግስቲ ምዃና ተረዲእኩም ኣሎ። ኣነ እታ ተዋሂበያ ዘለኹ መንግስቲ፣ ትርድኣኒ መንግስቲ እየ ዝብለኩም ዘለኹ። ኣብ ዓለም ዘላ ኩላ ማሕበር ኣምላኽ ከነስምር ኣይንኽእልን ኢና። ንዓና እተዋህበት መንግስቲ ኣላትና። ሓላፍነት ወሲድና ክንሰርሓላ ዘለና። ዝእመኖ ኣምላኽ እስከ በሉ። ህዝቡ ክሃንጽ እዩ በሉ። ባሮቱ ክሃንጽ እዩ በሉ። ህዝቡ ከልዕል እዩ በሉ። ፈጺሙ ከልዕል እዩ በሉ። እስከ እተን ደቂ ኣንስትዮ ኸዓ ዓው ኢልክን ከልዕል እዩ እስከ በላ። ሳራ ማለት እኮ ንስኻትክን ማለት እዩ። ሳራ ማለት ኣብርሃም ማለት ኣይኮነን። እስኽን ጥራይ እስኪ፣ ደቂ ኣንስትዮ ጥራይ፣ ኣምላኸይ ይኣምኖ እየ እስኪ በላ። ፍረ ክትፈሪ እያ እታ መንግስቲ በላ። ፍረ ክትፈሪ እያ እዛ ማሕበር በላ። ፍረ ክፈርዩ እዮም ባሮት እግዚኣብሔር በላ። ሓንቲ ሰበይቲ ከም ሳራ ትኣኽለና እያ። ሓንቲ ንበይና። ሳራታት መሊኤን እንድየን? ኣዝየን እንድየን መሊኤን? ኣብዚ ዘለዋ፣ ኣብዚ ጥራይ ኣይኮነን፣ ኣብ ኩሉ ኣለዋ። መሊኤን ሳራታት ኣለዋ። መኻንነት ዘይግድሸን። ተስፋ ኣምላኽ ኣይልወጥን እዩ ኢለን ኣብ ውሽጢ ኮይነን ንኣምላኽ ዝሕዝኦ። ምድሪ ሰላም ክወርሳ ይብለኩም ኣለኹ ኣነ። ምድሪ ሓጎስ ክወርሳ እዩ። በረኸት ክወርሳ እዩ። ዕርቂ ክወርሳ እዩ። ዋሬኬ ተከርዶ ገሌጋ። እግዚኣብሔር ይባረኽ። ስለዚ ፍቁራተይ፣ እግዚኣብሔር ዝሃበና ተስፋ ኣይንድርብዮን ኢና። ንእመኖ ኢና። እንተወደቕና እኳ ከተስኣና እዩ። ተተጋገና ከቕንዓና እዩ። ሓጢኣትና ከም ጁክ እኳ ተቐሐ ከም በረድ ከጻዕድዎ እዩ። ንካታዕ እንዲና ዘለና። ንዑ እኳ ኢልዎም። ንዑ፣ ሽዑ ንማጎት፣ ሓጢኣትኩም ከም ጁክ ተቒሑ ከም በረድ ክጽዕዱ እዩ። ኣብ ድኻም ኮንካ ንእግዚኣብሔር ትኣምኖ ስለ ዝኾንካ ኢኻ ትመጓቶ። ኣብ ጌጋ ኮንካ፣ ጸልማት እንዳተዛረበ ከሎ፣ እንዳናኣሰካ ከሎ፣ ዝእመኖ ኣምላኽ እሙን ይብለካ ኣለኹ ትብሎ። ሞት እንዳረኣኻ። እግዚኣብሔር ይባረኽ። ርግጸኛታት ኢና እስኪ በሉ። ሃሌሉያ። እግዚኣብሔር ይባረኽ። እቲ ካልእ ኸዓ ንፍጹም ቅድስና እንኣምኖ ኣምላኽ እሙን እዩ። ቅድስናና ፍጹም ዝኸውን ካብ ኣምላኽ እዩ። ፍጽምና ጥራይ እንተሰቢኽካዮ ሰብ ካብ ሰባኺ እዩ ዝሃድም። ከመይ ገይሩ ከም ዝፍጸም ግን ግድን ከተምጻሉ ኣለካ። ናይ ምፍጻምና እሙንነት እግዚኣብሔር እዩ። ኣብ ተስሎንቄ ከምኣ ምሽ ኢልዋ ኣሎ። ኣብ ተስሎንቄ፣ ቀዳማይ ተስሎንቄ 5:23 24 ከምኣ እንድያ ትብል። ኣምላኽ ሰላም ባዕሉ ኸኣ ንኹልንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነብስኹምን ስጋኹም ብዘይ መንቅብ ክርከብ ይተሓሎ። ጽዋዓኩም ዘሎ እሙን እዩ፣ ንሱ ኸኣ ክገብሮ እዩ ትብል። ባዕሉ ይቐድሶ ትብል ዘላ ሕጂ ከይመጸኻዮ እግዚኣብሔር ኣይቅድስን እዩ። ከይመጻኻዮ እንታይ ይገብረካን እዩ እግዚኣብሔር? ኣይቅድሰካን እዩ። ከይመጻኻዮ እውን ኣይፍጽመካን እዩ። ምምጻእ ይደሊ። ምምጻእ ማለት ከኣ ንዕኡ ምእማን ማለት እያ። ኣምላኸይ እሙን እዩ። ብቕድስና እየ፣ እስኪ ብቕድስና እየ ዝነብር በሉ። ብዘይ መንቅብ እየ ዝነብር በሉ። ቀዳሲ እየ በሉ። ተስፋ ዝሃበኒ ዝእመኖ ኣምላኽ እሙን ስለ ዝኾነ፣ ከምኡ ኢና ንግለጽ። ብእሙንነት ክንግለጽ ኢና ምድሪ። ኣሜን እስከ በሉ። ብጽድቂ ክንግለጽ ኢና። ብሓቂ ክንግለጽ ኢና። ብፍቕሪ ክንግለጽ ኢና። ብሰላም ክንግለጽ ኢና። ብዕርቂ ክንግለጽ ኢና። ምድሪ ድማ ብጽድቂ ክትውረስ እያ። መንግስቲ ኣምላኽ ማለት ንሳ ማለት እያ። ሃዋርያ ብቐዳማይ ከምኡ እዩ ሰቢኹ። መሊእና ክንፈስስ ኣለና ክብል ከሎ ማለቱ ኮይኑ እዩ ሰቢኹ። ንዓይ ተረዲኣትኒ ነይራ እታ ስብከት። እሱ ኢና ንፈስስ፣ ጽድቂ ንፈስስ፣ ቅድስና ንፈስስ፣ ፍቕሪ ንፈስስ፣ ዕርቂ ንፈስስ፣ ሓቂ ንፈስስ። ንምንታይ? ንእመኖ ኣምላኽ፣ ተስፋ ዝሃበና ኣምላኽ ብኸምኡ ማሕበሩ፣ መንግስቱ፣ ባሮቱ ኣብዚ ምድሪ ክገዝኡ ተስፋ ሂቡ እዩ። ብመገላግልተይ ተስፋ ኣይቆርጽን እየ እስኪ በሉ። ብኣሕዋተይ ተስፋ ኣይቆርጽን እየ በሉ። ብማሕበር ኣምላኽ ተስፋ ኣይቆርጽን እየ በሉ። ብባሮት ኣምላኽ ተስፋ ኣይቆርጽን እየ በሉ። በታ መንግስቲ እግዚኣብሔር ተስፋ ኣይቆርጽን እየ በሉ። ፍቁራተይ፣ ተስፋ ኣይንቆርጽን ኢና። ተስፋ ዝሃበና እሙን እዩ። ተዛሪብልና እዩ። ክትግለጹ ኢኹም፣ ንምድሪ ብጽድቂ ክትግለጽዋ ኢኹም ኢሉ እዩ። ኣበይ? ኣብታ ተወለድናላ ምድሪ። ሰሚዕናዮ ኢና። ኣነ ባዕለይ ሰሚዐ እየ። እግዚኣብሔር ይባርኽኩም። ክብሪ ንኣምላኽ ይኹኖ። እግዚኣብሔር ይመስገን። ኣዝዩ ደስ ዝብለኒ። ጻድቕ ህዝቢ ክግለጽ እዩ። ቅዱስ ህዝቢ ክግለጽ እዩ። ሓያል ህዝቢ ክግለጽ እዩ። ምድሪ ብጽድቂ ክትውረስ እያ። መንግስቲ ክርስቶስ ክትወርስ እያ። ንመንግስቲ ሰይጣን ቁልቁል ኣፋ ደፊኣ ክትረግጻ እያ። ኣሜን እስከ በሉ። ኣሕዋተይ፣ ኣምላኽ ነዚ ዝብሎ ዘለኹ ቃል ክተግሃሉ እዩ። ከመይ ዝበሉ ባሮት ከም ዝበና ኣይንፈልጥን ኢና። እንእመኖ ኣምላኽ ግን ተዛሪብና እዩ። ተዛሪብና እዩ። ከውርሰኩም እየ ኢልና እዩ። እግዚኣብሔር ክወርስ ተኾይኑ ብጽድቂ እዩ። እግዚኣብሔር ክወርስ ተኾይኑ ብቅድስና እዩ። እግዚኣብሔር ክወርስ ተኾይኑ ብፍቕሪ እዩ። እግዚኣብሔር ክወርስ ተኾይኑ ብሓቂ እዩ። እግዚኣብሔር ክወርስ ተኾይኑ ብቕኑዕ ፍርዲ፣ ብሕውስውስ ኣይወርስን እዩ። ስለዚ ክንወርስ ኢና። ብርግጽ ክንወርስ ኢና። ኣምላኽ ብኽብሪ ክግለጽ እዩ። ኣምላኽ ብሓይሊ ክግለጽ እዩ። ኣምላኽ ብቕብኣት ክግለጽ እዩ። ኣምላኽ ብሓዊ ክግለጽ እዩ። ኣምላኽ ብጥበብ ክግለጽ እዩ። ኦ። ሃሌሉያ። ጎይታ ተባረኽ። እግዚኣብሔር ይባረኽ። ንኣምላኽ ክብሪ ኩኖ። እምበኣር ናይ ሎማዓንቲ ትምህርትና ካብቲ ናይ በቐዳማይ ዝለገበ እዩ። ናይ ምግላጽና ምስጢር እንእመኖ ኣምላኽ እሙን ስለ ዝኾነ እዩ። ዝሃበና ተስፋ ክፍጽመልና ስለ ዝኾነ፣ ምድርና ብበረኸት ክወርሳ እዩ። ኣሜን እስከ በሉ። ብሰላም ክወርሳ እዩ። ብዕርቂ ክወርሳ እዩ። ዝፈርስ ነገር የለን። ናይ ኣምላኽ ሰብ ንሰይጣንን ንኣምላኽን ማዕረ እዩ ዝምጉቶ። ኣምላኽ ብቓሉ ይምጎት እዩ። ይምጎት ዶ ይምጎትን? እሱ እንዲ ከምኡ ዝብሎም ዘሎ፣ ንዑ ሽዑ ንሓድሕድና እንታይ ንግበር? ንማጎት። ሰይጣን ጥራይ ዘይኮነስ እግዚኣብሔር ከኣ ይምጎት እዩ። ደው ተብሎ፣ እግዚኣብሔር ቃልካ ዝንዝን እዩ፣ ዝሃብካና ተስፋ። ንስኻ ከኣ እሙን ኢኻ፣ ይእመነካ ኣለኹ እንተኢልካዮ፣ ኣምላኽ ብርግጽ ይሰምዕ፣ ይገብር ድማ። ምድርና ብበረኸት እያ ትውረስ፣ ብሰላም እያ ትውረስ፣ ብዕርቂ እያ ትውረስ፣ ብክርስቶስ እያ ትውረስ፣ ብሰላም እያ ትኸውን። ተስፋ ምቑራጽ ዝበሃል የለን። ባሮት እግዚኣብሔር ክግለጹ እዮም። ባሮት እግዚኣብሔር ክግለጹ እዮም። ብሓዊ ክግለጹ እዮም። ብቕብኣት ክግለጹ እዮም። ብሓይሊ ክግለጹ እዮም። ብጥበብ ክግለጹ እዮም። ኣይኮነን እግዚኣብሔር ኣነ ገድፈኩም እየ፣ ክትግለጹ ኢኹም። ዝእመኖ ኣምላኽ እሙን እዩ። ዝደኸመ ሓወይ ከበርትዕ። ዝእመኖ ኣምላኽ እሙን እዩ። ዝዓሸወ ሓወይ ከለብም። ዝእመኖ ኣምላኽ እሙን እዩ። ዝወደቐ ከተስኣለይ፣ ጎደሎ ክምልእ። ሃሌሉያ፣ ጎይታ ተመስገን። እግዚኣብሔር ይባረኽ። እስከ ንእሽቶ ክንጽሊ ኢና ንእመኖ ኣምላኽ። ህድእ ኢልና ኮፍ ኢልኩም ከለኹም ኣይትተስኡ፣ በቃ። ህድእ ኢልኩም ፍቁራተይ፣ ውዱቕ ሓውና ክትስኣልና እዩ። በቃ እታ መንግስቲ ክትህነጽ እያ፣ እታ ማሕበር ክትህነጽ እያ። ብዙሓት ባሮት ክትስኡ እዮም። ብዙሓት ባሮት፣ ብዙሓት ባሮት እግዚኣብሔር ንናይ እስራኤል ቅዱስ ልዕል ዘብልዎ እሙን ምዃኑ ዝእመኑ ባሮት። ራዳ ካታ ካርሻ ሽካ ቱራ። ኣቦ ንእመነካ ኣለና። ኣቦ ንእመነካ ኣለና። ህዝቡ ዘቕንዕ ኣምላኽ፣ ህዝቡ ማራዳ ካታ ከርዳ ዘተስእ ኣምላኽ። እግዚኣብሔር ኣምላኸይ ምድሪ ክትወርሳ ኢኻ። እግዚኣብሔር ኣምላኸይ ምድሪ ከተዕለቕልቓ ኢኻ። ሸካታ ከርዳ ካላጋ ቱራ። ጸልዩ እስከ ፍቁራተይ፣ ትእመንዎ ኣምላኽ፣ ትእመንዎ ኣምላኽ እሙን እዩ። ተስፋታትካ ምንዓቕ ባህሪኡ ዘይኮነ ኣምላኽ፣ ሓጢኣቶም ከም ጅኩ ንዝቐብሑ ሰባትሲ ናባይ ንዑ፣ ንሓድሕድና ንማጎት። ሽዑ ከም በረድ ክጽዕዱ እዩ፣ ጣዕሚ ምድሪ ኸኣ ክትበልዑ ኢኹም ኢሉ ዝጽውዕ ኣምላኽ ኣይኮነን። ንስኻ ብክርስቶስ ኢየሱስ ብደሙ እንዳጸረኻ ቅድሚኡ ዘለኻ፣ ክንዲ ምንታይ ዘየውርሰካ፣ ክንዲ ምንታይ ዘይገልጸካ፣ ክንዲ ምንታይ ዘየበርትዓካ፣ ክንዲ ምንታይ ዘይህበካ፣ ክንዲ ምንታይ ዕርቂ ፍትሒ ክትገብር ዘይሸመካ። ጸልይ እስኪ ጸልይ፣ ሳራ እስኪ ጸልይ፣ መኻንነት ርኢኺ ትፍርሂ። ጸልይ እስኪ ጸልይ፣ ኣብርሃም እስከ ጸልይ፣ ብወሰን ስለ ዝወለድካ ኣይትሕፈር። ካብ ኣጋር እኮ ወሊዱ፣ ግብፃዊት እኮ ኣምፂኡ ኣምላኽ ዝፍንፍና። ኮይኑ ግን ተስፋ ዝሃቦ ኣምላኽ፣ ዝእመኖ ኣምላኽ፣ ነትን ዘውርስ ነትን ዝባርኽ፣ ንእስማኤል ከይተረፈ ባሪኹሉ፣ ወድኻ ስለ ዝኾነ። እዚ እግዚኣብሔር፣ እዚ ኪዳኑ ዘይጠልም ኣምላኽ። ጸልዩ እስከ ኣሕዋተይ፣ ርእስኹም ኣብ ቅድሚ እግዚኣብሔር ንኣሽቱ ገርኩም ኣይትረኣይዋ። እቲ ዝርእየና ብክርስቶስ ኢየሱስ እዩ። እቲ ተስፋና ብክርስቶስ ኢየሱስ እዩ። እቲ ዓወትና፣ እቲ በረኸትና፣ እቲ ሞጎስና ብክርስቶስ ኢየሱስ እዩ። ኣቦ ክሰምዓናን ምላሽ ክህበናን ብክርስቶስ ኢየሱስ እዩ። መንፈስ ቅዱስ በጌታ በኢየሱስ ስም ሰላም ንእውጅ ኣለና። ሰላም ንእውጅ ኣለና። ዕርቂ ንእውጅ ኣለና። ኣብ ሃገር ኤርትራ ሰላም፣ ኣብ ሃገር ኤርትራ በረኸት፣ ኣብ ሃገር ኤርትራ ሰላም፣ ኣብ ሃገር ኢትዮጵያ ሰላም፣ ኣብ ሃገር ኢትዮጵያ ጽድቂ፣ ኣብ ሃገር ኤርትራ ጽድቂ፣ ኣብ ሃገር ኤርትራ ጽድቂ፣ ኣብ ሃገር ኤርትራ ፍቕሪ። ጸልዩ ኣሕዋተይ። ሃገርና ገዲፍና ኢና ካልኦት ሃገራት ክንባርኽ ንኸይድ ዘለና። ክትባረኽ እያ። ሕያው መንፈስ ቅዱስ በጌታ በኢየሱስ ክርስቶስ ሽም በዛ መዓልቲ እግዚኣብሔር ኣቦ እሙን ኣምላኽ፣ እንኣምነካ እሙን ኣምላኽ፣ እግዚኣብሔር ኣምላኸይ በጌታ በኢየሱስ ክርስቶስ ሽም ራዳኪ ጅከተ ኩርዶ ገለገታ። ኣሕዋተይ ንእሽቶ ከዘክረኩም ይዝክራ ስለ ዘለኹ፣ ኣብ ጀርመን ከለና ጾም ጸሎት ሒዝና ነርና። ኣብ ትግራይ ውግእ ከሎ ኩሉ ግዜ ሃዋርያ እውጀና ነይሩ በዚ ከምዚ። በቃ ከም ዓያሹ ኢድና ናብኡ ዘርጊሕና ንጽሊ ነርና። ሽዑ ዕሽነት እዩ ነይሩ፣ ሕጂ ግን ልቦና እዩ። እንእመኖ ኣምላኽ እሙን እዩ። እስከ እግዚኣብሔር ይመስገን። ስለዛ ሕብረትን ስለታ መንግስቲ ብምሉኣን ክንጽሊ ኢና። ብምሉኣ እታ መንግስቲ ኣብ ሰሜን ትሃሉ ኣብ ደቡብ ኣየገድስን እዩ። ኩለን ተን ማሕበራት ኣሕዋተይ፣ እዞም ኣብ ዩቲዩብ ዝመፁ ኣሕዋትና ከመይ የሐጉስኹም? እዞም ዘመርቲ ኣነ ብጣዕሚ እዮም ንባረኸት ዝኾኑኒ። ዋላ ገለ ስማቶም ተጠቐስና ጽቡቕ እዩ። ንኣብነት ፋሬስ ዝበሃል ዘማሪ ሓውና ኣሎ ኣብ ዩቲዩብ ዝስማዕ። ጉድለት ኣይኮናን ዘየለ ኮይኑ ጉድለት ኣይጸባጸብን እየ እስከ በሉ። ዝእመኖ ኣምላኽ በሉ። እሙን ስለ ዝኾነ በሉ። ጉድለት ዝምላእ ኣምላኽ፣ ካብ ንዳቕ ዘተስእ ኣምላኽ። ኣሕዋተይ፣ እዚ እንተልካ እግዚኣብሔር ንኣሕዋትካ ጸጋ እንዳሃበ፣ ጥበብ እንዳሃበ፣ ምስትውዓል እንዳሃበ ነታ መንግስቲ ይሰርሐ። ካብ ዘረባ ጸሎት እዩ ፈውሲ። ጸሎት እዩ። በቃ እስከ ንጸሊ። እግዚኣብሔር ይመስገን። እቲ ወራርሳ እየ ዝነግረኩም ዘለኹ። እታ መንግስቲ ክትወርስ እያ። እታ ሃዋርያ ዝሰበኾ ማለት ማሕበር ኣምላኽ፣ በቃ ተልእኾ ኣምላኽ ምልኣተ ተልእኾ ኣምላኽ መሊኣ ክትግለጽ የድሊ ኣሎ ይብል ነይሩ። ንሱ እዩ። እስከ ንጸሊ ክንመልእ። ምልኣት ማለት ሕብረትና ጥራይ ኣይኮነትን፣ እታ መንግስቲ ኩላ ማለት እዩ። ንጸሊ፣ ጎይታ ክገብረልና እዩ። ሓደ ዝእመኖ እንተሎ፣ ሓንቲ ትእመኖ እንተላ፣ ከመይ ዝበለት መንግስቲ ኣምላኽ ክትግለጽ እያ። ከመይ ዝበሉ ባሮት። ራባታካርሻሽካቱራ፣ ራባታካርሻሽካቱራ። ኣባ ኣቦዋይ፣ ተስፋ ዝሃብካና ኣምላኽ፣ እንእመነካ ኣምላኽ፣ ኣብ ሰሜን ንሃሉ ኣብ ደቡብ፣ ኣብ ምዕራብ ንሃሉ ኣብ ምብራቕ፣ እግዚኣብሔር ኣባ ኣቦዋይ፣ ባሮትካ ከተተስኣልና ብሓቂ እግዚኣብሔር ኣቦ፣ በዚ ግዜ ኣነ ንኣሕዋተይ በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም፣ ምሕዳስና ትፈቱ ኣምላኽ፣ ምቕናዕና ትፈቱ ኣምላኽ። ኣሕዋተይ፣ ጎይታ እዩ ዘጸልየኒ ዘሎ። ኩሎም ኣሕዋተይ እዮም ኣብ ልበይ ዝመጹ ዘለዉ። ኩሎም፣ ኩሎም፣ ዋላ ዘበናት ዝፈልጦም፣ ዋላ ክንደይ ክብለኩም፣ ክገልጸልኩም ኣይክእልን እየ። ኩሎም ኣብ ዩቲዩብ ዝሪኦም ድዮም ገለ ይመፁ ኣለዉ ልበይ። በጌታ በኢየሱስ ክርስቶስ እንእመነካ ኣምላኽ፣ እንእመነካ ኣምላኽ፣ እሙን ኮንካ ትነብር ኣምላኽ፣ ሓጢኣትኩም ከም ጅኩ እኳ እንተቕሐ ከም በረድ ክጽዕዱ እዩ። ንዕሞ ንሓድሕድና ንማጎት ዝበልካ ኣምላኽ፣ በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም። ሃሌሉያ። ፍቁራተይ፣ ጎይታ መሊእና ክንፈስስ ፈትዩ ኣሎ። በቃ ብቕብኣት መሊእና ክንፈስስ ፈትዩ ኣሎ። ብምልኣት ተልእኾ ኣምላኽ ክንግለጽ ፈትዩ ኣሎ። እቲ ትምህርቲ ካብ ጎይታ እዩ ነይሩ፣ መልእኽቲ ኸኣ እዩ ነይሩ። ስለ ዝኾነ እዩ ዝድገም ዘሎ ብልበይ። ብጣዕሚ ብዙሕ ህዝቢ ብልበይ ዝመጽእ ዘሎ፣ ብዙሓት ማሕበራት ዝመጻ ዘለዋ። ወራኪች ከትክርድግልጉታ ንጸሊ ኣሕዋተይ፣ ንእሽቶ በቃ እንእመኖ ኣምላኽ እሙን እዩ። ኣባ፣ በጌታ በኢየሱስ ስም እግዚኣብሔር ኣቦ፣ በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም፣ ንመኻናት ተውልድ ኣምላኽ፣ ንመኻናት ተውልድ ኣምላኽ፣ ተስፋኻ ዘይትጠልም ኣምላኽ፣ ውዱቓት ተተስእ ኣምላኽ፣ ታሪኽና ትልውጥ ኣምላኽ። ፍቁራተይ፣ ኣብ ፌስቡክ ክንካሰስ ፍቓድ ኣምላኽ ኣይኮነን። ክንጻረፍ ፍቓድ ኣምላኽ ኣይኮነን። ክንነኣኣስ፣ ክንቆናጸብ፣ ትሪ ተባሂሉ፣ ንኣምላኽ ይውክሎ እየ ተባሂሉ ኣብኡ ክንነኣኣስ መንግስቲ ሰይጣን ክትርእየና ቅቡል ኣይኮነን። ኣብኡ ዘፈራርድ ቃላት ክንዛረብ ቅቡል ኣይኮነን። ናብ ቤትካ ዕጾ፣ ማዕጾኻ ዕጾ እዩ ዝብል። ናብ ቤትካ እቶ፣ ማዕጾኻ ዕጾ። ብሕቡእ ዝርኢ ኣቦኻ ብሕቡእ ለምኖ፣ ብግህዶ ክሕሰካ እዩ ዝብል። ስለ መን? ስለታ መንግስቲ ኣምላኽ። ስለ መን? ስለታ ማሕበር ኣምላኽ። ስለ መን? ስለቶም ባሮት ኣምላኽ። ምናልባት ዝተሓለሉ ክኾኑ ይኽእሉ እዮም። ምናልባት ዝደኸሙ ክኾኑ ይኽእሉ እዮም። ምናልባት ዝተጋገዩ ክኾኑ ይኽእሉ እዮም። ክንጽሊ ኢና። ኣምላኽ ድማ እግዚኣብሔር ይመስገን። ንእሽቶ ክንጽሊ ኢና። እግዚኣብሔር ይባረኽ። እስከ ብግርህነት ኢና ንጽሊ ዘለና ኣሕዋተይ። ኣበሳ ስለ ዝረኣና ብኣሕዋትና ኣይኮነን፣ ግን እታ መንግስቲ ብምልኣት ተልእኾ ኣምላኽ ክትግለጸልና፣ እታ መንግስቲ ኣምላኽና ተልእኾኣ ብምልኣት ክትፍጽም፣ በቃ እታ መንግስቲ ማዳካታ ክርዳጋላጋ ቱራ። ኣባ ኣቦዋይ፣ ስለ ኩሎም ኣቦታትና፣ ስለ ኩሎም ኣዴታትና፣ ስለ ኩሎም ኣሕዋትና፣ ስለ ኩሎም ዘመርትና፣ ስለ ኩሎም ሃዋርያት፣ ስለ ኩሎም ነቢያት፣ ስለ ኩሎም ፓስተራት፣ ስለ ኩሎም እግዚኣብሔር በጌታ በኢየሱስ ክርስቶስ ሽም፣ በጌታ በኢየሱስ ክርስቶስ ሽም ምልኣት ተልእኾ ኣምላኽ ክግለጹ፣ ብምልኣት ተልእኾ ኣምላኽ ክግለጹ፣ ብምልኣት ክኾኑ፣ ብምልኣት ክንከውን፣ ብምልኣት ክንከውን፣ ብኽብሪ ክትመልኣና። ሃሌሉያ። ክብሪ ንኣምላኽና ይኹኖ። ኣምላኽ ኣብ ህዝቡ ብምልኣት ክግለጽ ደልዩ ኣሎ። እግዚኣብሔር ይመስገን። ሓንቲ መዝሙር ኣብ ልበይ ትመጽእ ኣላ። ዘማሪ ክዝምራ እዩ። ንሳ እንዳዘመርና ኸዓ ኣነ ክወርድ እየ። ክብሪ ንኣምላኽና ይኹን። ከመይ ድዩ ፍቕርኻ? ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓሊፋ ኣሎ። ናትካ ፍቕሪ፣ ናትካ ፍቕሪ ሓሊፋ ኣሎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ተባረኹ። ጎይታ ምሳኹም። እልል እስከ በሉ። ከመይ ድዩ ፍቕርኻ? ከመይ ድዩ ፍቕርኻ?